ሕራይ፣ ተጋዳሊት ዘውዲ ተኸስተ፣ ጓለን ነደይ ሮማ ማለት እዩ። እዚ ኩሉ ከዘንትዋልና ዘርፈዳ፣ ንስኺ እውን ኣብ ቃልሲ ቅድሚ ምስላፍኪ ኣርኪብክለን ስለ ዝኾንኪ፣ ትዝክርዮ ዝኾነ ከተዕልልና እንዴ ደልየ። እንታይ ትዝክር እስኪ ብዛዕባ ኣቦኺ ኣዴኺ ብፍላይ? መደብ ሳይዳ ስለ ዝኾነ ኣብ ደቂ ኣንስትዮ እንድያ ሓይላ። እንታይ ትዝክሪ? እንታይ ትገብሪ ነይርኪ እስኺ? እቶም ንኣሽቱ ደቆም እውንሲ የሳትፉኹም ነይሮም እዮም። ገሊኡ ትርድእዎ፣ ገሊኡ ከይተረዳእኩም፣ ንስኻትኩም እውን ኣብቲ ልኡኽ ትሳተፉ ከም ዝነበርኩም ሲ ኣዕሊለን ኣለዋ። መጀመርታ የቐንየልና፣ ክብሪ ሃበና፣ ትኒ ከም ብጾትኩም ከይረሳዕኩም ኣብዚ ምምጻእኩም ብጣዕሚ ኢና ነመስግን። ኣነ ብፍላይ ብዝያዳ ግን ኣብቲ ናይ ኣቦይን ናይ ኣደይን ክኣቱ ተኾይነ፣ መጀመርታ ካብ 73 እኳ ብዙሕ ኣይሕዝን፣ ከም ታሪኽ ዋላ ባይና ክኹን ዋላ ያስዒድ ይኹን ዋላ ዘርኣይ ወዲ ልቡ ይኹን ደዕልሉና ግን ካብኡ ተመርኪሰ ካብቲ ኣነ ዝፈልጦ ኣትሒዘ ስጋብ ዛ ሕጂ ክዝክሮ እኽእል እየ፣ ኣይረሳዕኽዎን። መጀመርታ ኣቦይ ምስኦም ሕወስ እንታይ እዩ መሐወሲኦም ኣነ ኣይፈልጥን። ምንኣሰይ ዝነበረ ግን ኣብ ድርፎ ስለ ዝነበረ ኩሉ ተረዲእዎ እዩ። ትምህርቲ ካልኣይ ክፍሊ ኣብፂሖሞ ኣውፅእዎ ኣቦይ ምእንቲ ንበዓል ባይና ብድሕሪኡ ማይ ክህቦም። እሱ ስላሴ ክኸውን ከሎ፣ ከም ዘይዳዕመ ክኸውን ከሎ፣ ኣብዚ ሰሙን ስለ ዝገብር፣ ኣብ ፋስጋ ክኸውን ከሎ፣ ገለ ኪዳነ ግን ኣብታ ግዜ እቲኣ ንእሽቶ እዩ፣ ግን ንበዓል ባይና እዚ ማይ ጨቑንቲ እያ ትበሃል፣ እታ ተሓቢኦምላ ዝነበሩ፣ ኣብ ማይ ጨቑንቲ ከይዱ ማይ የምጽሓሎም ነይሩ እሱ። ኣበይ ጸኒሕካ ብሎ፣ ኣድጊ ከማልእ ጸኒሐ፣ ዘውዲ ክትመጽእ ደልያስ ከብጽሕ ደልየ ገለ ብል። እዚ ክብል ከሎ ሕጂ ኪዳነ ዓማ ኣብታ ስግር ጎቦ ናይ ገዛና ኣብኡ ኣለዉ። ንእሽተይ ኢሎም ግን ኣይደፈርዎን። ሓደ ሓደ ግዜ መጺኦም ንዕኦም ከዓ ጫ ይስንክተሎም። ሕጂ ክስንክተሎም ከሎ ወዲ ኢሉ ይበእኸላ ንሮማ። ዋላ ሰለስተ ኣድጎ ሰይዳ ህሎም ከላ እኳ ንዒ ኺዲ ብጽሕሎም ትብለኒ፣ ኣይከይድን እየ ይብላ። ሕጂ ኣነ ንጽሕ ድዩ ዝወርድ ኣዚ ዘይትኸይድ ይብላ። ከምኡ ይኮነ እዛ ጓለይ ኪዲ እስኺ ትሕሽ ትብለኒ ይኸይድ። ሕጂ ከምኡ እንዳገበርና ከለና በዓል ባይና ካብ ማይ ጨቖንቲ ከዶም ነይረ። ከኒና ናይ ርእሲ በለዛ ነይሩ ሓኪም ክስቶ ክብሎ ኣይክእልን እየ እምበር በለዛ ነይሩ ሓኪም። ኣቦይ ከዓ የምፅኡ ወረቐት ገይሩ ናይ ሽኮር ረጒድ ወረቐት ዶ ገይሩ ሓቢኡ ከም ጡብ ሰሪሑ ሰደኒ። ጓል ክንደይ ትኾኒ ነይርኪ ሽዑ? እዚ ዝክሮ ኣይክእልን እየ። ግን ከምኡ ገይሩ ድሕሪ ሕጂ ነዴኺ እዚኣ እንድሕር ነጊርክያ በዓል ባይና ካራ ገይሮም ክሓርዱኺ እዮም። ካራ ደም መዓት እየ ክፈርሕ ነይረ። ደም ከውፅኡኺ እዮም ኢሎም። ነዚኣ ነዴኺ ተነጊርክያ ደም ክትወፅእ እየ ክብለኒ። በዚኣ ሽርጢ ስለ ዝኣተወኒ ደም ከይወፅእ ኣይነገርኳን ንሮማ። ይፈትዋ እየ፣ ንኣዚ ሓፍተይ ብሓንሳብ ኢና ንዘውር፣ ብሓንሳብ ኢና ንኸይድ ከም መሓዙት። ንዓ ዋላ ኣይነገርኳን። ክትነግረለያ ክሓርዱኒ እዮም ደም ክወፅእ ይብል። ብድሕሪኡ ከምዚኣ እንዳበልና ምዝላቕ ኮይኑ፣ እዚ ምስሓብ ኮይኑ ሃዲሞም። ኣብዚ ገዛና ቅድሚ ምዝላቕ፣ ቅድሚ ምህዳም ናይ 75፣ ኣብዚ ገዛናስ ናበይ እዮም ክኸዱ ኣይዝክርን፣ ኩሎም መፂኦም። ናይ ባተሪ ከዓ ኪዲ ምፂ ተባሂለ ኣቦይ ኣሰኪሙኒ መፂኡ ኣሎ። በዚ ኣሎ፣ በዚ ናይ ጎቦ ርዕድ ዝበሃል ኣሎ፣ ብኡ ረግለ ኢልዎም። ስላሴ ነይራ ደይትርስዓኒ፣ ማሕበር ነይረን ኣብኡ ብኡ። ሕጂ ካብኡ ባተሪ ተሰኪመ እናመፀ ከለኹ ኣብዚ ክትራ ፀንሑኒ። ምሸት እዩ። እንታይ ኢለ ትገብሩ እዞም ሰባት ተልኩም፣ ጽባሕ ዓውዲ ኣለና እሞ ክሕግዙና ኢላሃኒ። እዘን ከተቕምጥስ ሸቃሎ ሽዱሽተ ሸውዓተ ከተውዕሉ ኢለ ገዛያት። ተሃፍቲምኩም ከዓ ንዓና ትመቑልና ይብልኒ ሕጂ ኣብርሃ ዓንደ ማለት እዩ። በዚኣ ይኸይድ ስቕ እብል። ደሓር ንኺዳነ፣ ኺዳነ እንታይ ንዓይ ጥራይ ድልኡኽ ንባኻ? ስለምንታይ ትኣቱ ዓዲ ኢልዮ። ጸኒሕኺ ድሕሪ ዓመታት ክበርሃልኪ እዩ። ጓል ከምኡ ኢላ ኣይትሓትትን እያ ኢሉ ክዓጽወኒ። እወ፣ እዚ ምንኣሰይ ኮለስ ከምዚ ኢሉ ክዓጽወኒ ገለ ኢለ ሕጂ ኣነ ኣይዛረቦን። ይፈትዎ ስለ ዝነበርኩ ክመላለስ ኣይደልይን እየ። በዚኣ ይመጽእ፣ ኣቦይ ሕጂ እንታይ ኢሉኒ፣ ንዒ በሊ። ኣብዛ እንዳ ሽራጅ ከይድኪ፣ ኣብኣ ክጸንሓኪ እዩ ጓሳ እንዳ ሽራጅ። ሕጂ ንባይ እዚ ንባይ ኢላኪ። እዚአን ሃብዮ ኢሉኒ። እንታይ እየን ንሰን ግን ኣይፈልጠን እየ። ሸፊኑ እዚ ናይ ዳዊት ምሽ ኣሎ፣ ከምዚ ከረጺት ገይሮም ዝሰፍይዎ፣ እዚኣ ምለስ እያ፣ ናተይ እያ፣ ናይ መጽሓፍ እያ፣ ጓልካ ኣይትሕዛን እያ፣ ከይትትንክፍያ ኢልና ክትመጽእ ከለኺ ኢሉኒ። ጽሒፎም ንስኺ ሂብዋ ኢለ እየ። ከምኣ ገይሩ በይና ከኣ ሂቡኒ። እዚአን እቲ ኣነ እንታይ እዩ ስለምንታይ እዩ ከምዚ ገለ ትርጉሙ ይፈልጦን እየ። ብዝኾነ ግን እዚ ነይሩ። ብድሕሪኡ ይመጹ፣ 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 ኣያ ስዒድ ረኸቦ ማለት እዩ። እስኺ እታ ንእሽተይ ዲኺ እታ ዓባይ? ይብለኒ፣ እታ ንእሽተይ እባ። ናበይ ደኣ ደሊኺ ንድርፎ? እንታይ ክትገብሪ? ናብ ኪዳነ ሓወይ። ኢለ፣ ኣበይ ኣሎ ሓውኺ? ሕጂ ዓማ ስለ ዘለዉ ከይትዛረቢ ስለ ዝብሉኒ ስለ ዘፍርሑኒ ኣብ ጉርሃን ኣሎ ብሎ። ከምኣ እንዳልክዎ ከለኹ እተን ልኡኽ ንኪዳነ ነጊሩ፣ በስላም ነጊሩ፣ ኪዳነ የብጽሕ። ናበይ ኣብጺሕወን ግን ኣይፈልጥን እየ። ድሕሪኡ ከምኣ ኢልና፣ ሕደር በሊ፣ ጽባሕ ዘይቲ ኮሚደረ ክጽዕን እየ ክኣሪ እሞ ክትሕግዝኒ ኣድጊ ሒዝኪ ክትከዲ ኢለን ንኪዳነ ሓራይ ኢለን እናመጸና ኩልና፣ እዚ ሃይለ ዓማ ዝበሃል ርጉም ርጉም ቆራሕ እዩ ነይሩ። መጺኡ ንኪዳነ ይወስዶ። ሓቂ ተዛረብ፣ እዛ ጓል ጓል መን እያ ይብሎ። እዛ ሓፍተይ እያ፣ ግን ሕምምቲ እያ ኢልዎ። ሕተታ ንክትጸርፈካ እያ ኢልዎ። ንሱ ከ እንታይ ንኸይድ ከሎ እንድሕር ተዛሪብኪ ግንጭል ክመልስሉ ኢሉ ኣንፈት ሂቡኒ። ከምኣ ይብል ቅጫ ሰንኪትሎም ከይድስ ንዒ እዞም ብጾትና መጺኦም ዶ ነይሮም ይብለኒ። ናይ እንታይ ብጾት? እዚኦም ተጋደልቲ ከማና ኣይፈልጥን እየ ኣነ። ኣነ ንሓወይ ክርኢ ኢለ መጺአ ኣደይ ሰዲዳትኒ ነዲኣ። ኣዴኺ መን ሽማ? ኣለተይ ኢሉዮ። ኣይትርስዓኒ። ኣለተይ ኢሉስ እሞ ተስቀጥኪ ኢሉኒ ከይዱ። እዚ ሕጂ ከምኣ መሰለኒ ኪዳነ ሕጂ ገለ ምልክታት ትገብረለይ ነይሩ ብገጹ ዋላ ብዓይኑ። በሊ ይብለኒ፣ ነቦይ ቀሺ ተኸስተ እንድሕር ኣምጺኽልና በዚኣ ጌርና ኣብ ድላይኪ ከነብጽሓኪ ኢና። ትምህርቲ ፈቱ ስለ ዝነበርኩ ግን እንታይ ከተምህረና ንርእስኻ ደኣ እንታይ ገለ ኢለ ይኸይድ። ከምኣ ኢሉ ድሕሪ ሕጂ ከይተውርዳ፣ ንዘውዲ ኣይተውርዳ፣ እዚ ወዲ ይጠማመት ኣሎ ገለ ይብሎ። እሱ ሕጂ ካባይ ክረክብ እዩ እምበር ንዓይ እንታይ ይብለኒ ኣሎ እዝጊሄር ዋንኡ። በዚኣ ከምኣ ይብል ይብል ሰለስተ መዓልቲ ትወርድ፣ ሰለስተ መዓልቲ ከኣ ረኽበኒ። ኣብታ ሳልሰይቲ መጨረሽታ ነቦይ ይረኽቦ። እንታይ ኢኻ እስኻ? ኣነ ሸቃላይ። እዚኣ ኸ ጓሉ። እንታይ ደኣ ሓርጭ ሰዲዳሃልና። ሕጂ ፈሊጡ ኣቦይሲ ኣብ ንእሽተይ ድስቲ ገይሩ ቁሩብ ጨው ገይሩ ቆጺርዎም ከኣ እተን ሓርጭ ቁሩብ። እቲ ዝዓበየ ሓቢእዎ ኣሎ እቲ በእዱግ ደምጸኽዎ ኣነ። ሎሚ መጽእ ሕጂ ከማን እናበለ ከሎ በዓል ዝርኣይ ወዲ ልቢ ዝበሃሉ መጽኡ። ምስ ካልኣይቲ ካልኣይ እኳ ኣይዝክሮን፣ ዝርኣይ ወዲ ልቢ ግን ይዝክሮ። ተሓቢኦም ምስ እቲ ሩባ ዝበሃል ኣሎ ሩባ ብኡ ይኸዱ። ኣነ ኣይፈልጥን እየ። እዚአን ግን እንተን ሓርቂ ደሓን ንዓኹም ክስንክተልኩም ይብል። እቲ ካልኣይ ሃይለ ዓማ እንታይ ይብሎ? ግደፎም ግደፎም እዚኦም እንታይ ግበሩኻ ርሂጸ በላዕ እንድዮም ገለ መታት ኢሉ ይኸይድ። ዘርኣይ ወዲ ልቢ ሕጂ ምሳና ኣሎ። እዋ ሓቅኺ ካብ ሮማን ኢኺ ተወሊድኪ ጓል ሰበይቲ ኢኺ ነቦይ ቀሺ ይብለኒ። ጓል ሰበይቲ ስለ ዝበለኒ ከዓ ሓሪቐ። ይኸይድ በዚኣ እንዳኸድና እሶም ይመፁ። ዳሕራይ መዓልቲ ኩሎም ምስ ኣቦይ ከይደስ ዓማ ምስ መፁ ምስ ረኣይዎም ፈሓም ኣፍሒምና ምስ ኣቦይ እንታይ ትገብር ይብሎ። ኣነ ደቀይ የዕቢ ብፈሓም ይብሎ። ዳዕሮ ነይራ እታ ፈሓም ዝቆረፀላ ዳዕሮ እያ። እዛ ገረብ እዚኣስ ንክንደይ ሰብ ተፅልል ይብሎ። ክንደይ ሸሞንተ ቆልዑ እንድያሞ ተዕብየለይ ደላ ንዓይ ከዓ። ኣነ ከም ቀሽስ ኣብ ግዜ በዓል ቤተክርስትያን ኣብ ግዜ ስራሕ ከዓ እዚ እየ ይብሎም። በል ድሕሪ ሕጂ እንተ ደኣ ኣፍሒምካ ኣብዚኣ ርኢናካ፣ ሕጂ ቀሺ ስለ ዝኾንካ ገዲፍናካ፣ እንተ ኣፍሒምካ ግን እዝንኻ ክንቆርጸካ ኢና ይብላ ሃይለ ዓማ ማለት እዩ። ሕጂ ይፈርሕ ኣነ፣ እታ ደም ትረኣየኒ ኣላ። እዎ፣ ድሓር ሕጂ ኣቦይ ከማን ኣብዚ ኣይትመለስ። እዚኣቶም ደም ኣውጺኦምኻስ ድሓር ተመትካኸ ገለ ይብሎ። ብድሕሪኡ ኣበይ ጸንሓና ሓደ ተጋዳላይ ሒዝዎ ነይረ፣ መን ክብሎ ኣይዝክርን። ኣብዛ ናይ ትሕቲ ዓሙስ ኣላ ቤት ቀላቲ ትበሃል በዓቲ እያ። ኣብኣ ሳንዱቆም ገይሮም ነቲ ንብረት ኣቦይ ደምጽኣሎም ኣብኣ ይበዋ። ሕጂ ዋ ኣቦይሲ ቤተክርስትያን ድዩ ክቕይር ደልዩ? እንታይ እዩ ክቕይር ደልዩ? መጽሓፍቲ ጥራሕ ድመልእ ገለ ኢለ ሽዑ ንያረድ እዚ ናተይ እዩ፣ ኣነ ንድፎ ክምህር ስለ ዝምደብ ናተይ እዩ ኢሉኒ። ሕጂ ክምደብ ይኽእል ኸውን፣ ክንደይ ክፍሊ እዩ ነይሩ ከማን ብዙሕ ኣይዝክርን። ኣስመራ ከም ዝመሃር ግን ይፈልጥ እየ። እሶም ሰብ እስኺ ሰብ ኢኺ ኢሉኒ ዘርኣይ ወዲ ልቢ ማለት እዩ። ካብኡ ንኸይድ በዓል ባይናክ ሕጂ በይ ነይሮም ኣብዛ ግዜ እዚኣ ንማይ ድመት ንኽኣትውዋ ጨርሒ ትበሃል ኣላ። ኣብ ጨርሒ እዮም ነይሮም። ኣብ ጨርሒ ነይሮም ኣደ ጣል ዝበሃል ኣሎ፣ ድር ዘለዎ ኣብ ላስ ዘለዎ ገለ ኣብኡ ይሓድሩ። ሓደ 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 ሰብኣይ ኣይዝክርን እንድዒ ሮማይ ከማን ረሲዓቶ ተኾይና እምበር ዓቢ ሰብኣይ ነይሮም ቀይሕ። ኣብዚኣ መጺኦም እንዳ ኣቦይ ቀሺ ኣባት ነብሲ ክትኮኑና ኢና ይብልዎ። ንሕና ስለ ዝነበርና ማለት እዩ። ካብኡ ሕራይ ኢሎም ምስ ኣቦይ ተተሓሒዞም ኣብታ ጨርሒ ድብለኪ ዘለኹ ቦታ ኣብኣ ኣብጺሕዎም። ኣብኣ ምስ ኣብጽሖም ብድሕሪኡ ኣብ ኣስመራ ረኸቡኒ ንዓይ ኣብ መደበር ምስ ሓፍተይ እየ ነይረ። ራእይ በርበረ ጥሒና ንዓና ኢላትና። ሕጂ በርበረ ጥሒኖም ንሶም ክብሉ ከለዉ ነቲ ከረጺት ምስ ረኣኹ ኣነ ሕጂ ዋ መን ክጸረሉ እዩ ሰብኣይ ኣባት ነብሱ ተኾይኑ ገዝኡ ከይዱ ዶ ይህቦ ኣነስ ይስከምኒ ኢላ ነቲ ሓፍተይ። ንሳ ሕጂ ትቕንጥወኒ ሰበይተይ ስቕኪ ከኣ እስኺ ገለ ኢላ ቅንጥው ተብለኒ ኣነ ይስከምኒ ይብላ። ደሓር ንዕዛ ጓለይ ነቦይ ቀሺ ተኸስተ ጓሎም እንድያ እዚኣ ኸ ጓሎም ባእ ካብ ስኽስ እኳ ትሕሸኒ ኢሉ ገለ ጽሕፍቲ ኣብዛ ኢዳ ሃባ። ኣነ ረኣኹዋ። ጌርና ከይድና ካብቲ ኣብ ገድሊ ዝኸድክዎ ግን ኣነ ኣብዚ ዝሰራሕክዎ በዝሕ ግዜ ጊንዳዕ ንኸይድ፣ ብጊንዳዕ ልኡኽኒ፣ ኣብ ጊንዳዕ እኸይድ። ኣስላማይ ነይሩ ሓደ። እንታይ ትለኣኺ? ደብዳቤ ኣነ ዝወስድ፣ ደብዳቤ ወስድ፣ ገንዘብ የምጽእ። ኣብ ምንታይ ክትገብሩ ኢኹም ደብዳቤ? ከፊቶም ተንበብዎ ኸ? ኣብዛ ናይ ጡብ ይገብረን። ቻው። ጡብ ዘይብልኪ ጡብ ኣውፂኺ ትኸዲ። ጡብ ኣብዛ ጡብ ገይረ ኸይድ። ይስሕቁን። ሕጂ ከምኡ ስለ ዝስሕቁን እየ ከማን ኣነ ኣይከይድን እየ ገለ ዝብሎም ነይረ። እምበር ሓደ እዚ ኣብ ሓደ ሕክምና ወሲዶምኒ ናይዚ ክረምቲ ሓኪም። ጓል ክንደይ ትኾኒ ሽዑ? እስኪ ገምቲ። 15 ባዕዲ ይኸውን። ሕጂ እንታይ ሂቦምኒ? ሰልዲ ሂቦምኒ። ሰልዲ ምስ ሃቡኒ እንታይ እየ ክገብሮ እቲ ሰልዲ ሕጂ? መገዲ ከዓ ኩላ ተዓፅያ። ዋይ፣ ኣቢ ኢድሪስ ትበሃሉ ነይሮም። ኣቢ ኢድሪስ፣ እዛ ግመልኩም ደኣ ንኣቑሑተይ ይፀራረዩ ዶ ኢልዮም። እንዳ ቀሺ ጥዑያት ኣይኮንኩምን ኣብለኮ፣ ላኪን ክትልክምና ከይትኾኒ፣ ረቢ ይፈልጥ ኢሎምኒ። ኣቢ ኢድሪስ እንታይ ኮንኩም ከምኡ ትብሉ? እቲ ሕርቃነይ ከዓ ከውፅኦ ደልየ። ኣምላኽ እንታይ እሞ ክትፅዕሪ እያ ኢኺ ገመል? ሰልዲ ዶ ክገብሮ? 20,000 እንድዩ። እንታይ ክገብሮ? እሞ ጥርሓ እያ ክትመፅእ። እታ ገመል ዕንጨይቲ እንድያ ሸይጣ። ኣብ ቴሎ ገይሮም እኽሊ ማሸላ ኣብኡ ኣለዎም። ያው ተፈቲሹ ነቲ ማሸላ ዝፍትሽዎ እምበር ነቲ ሕውየት ናይታ ገመል ኣይፍትሽዋን። ኣይብሎን እዮም። ደሓር ከምኣ ይገብሮ እዩ ይነግሮም። እንታይ ክትገብርያ? ይብሉ። መን ድዩ ነይራትኒ ናይ ርእሰይ? ኣብኣ ቅድድ ኣቢለ በቲኣን በቲኣን ግብር ኣቢለ ኣብዛ ናይ ክስታይ ግብር ኣቢለሎም ከይዶም ስቕ ኢሎማ። እቲ ግብረይ ከ ኣነ እንደ ቀዲመ መፅየ ከየልዕሉኒ ምእንታን ኣብ ባር ድርፈ ተፀቢየዮም። ተሰረቕዎስ እዚኦምስ ሰልዲ ረኺቡ ኢሎም ከወስድዎ ገለ የስቕ ኢለ። ንዕላይ እኳ ተንስ፣ ኣቑሑተይ ኣለኒ ብድሕሪት ምስ ኣቦይ ኢድሪስ ገሪዶም ሸፋሕ እንዳበሉ ወሪዶም። እይ፣ እንታይ ኮንኪ? እንታይ ረኺብኪ? ሽኮር ጽዒንክስ ክትጽበዪ ጸኒሕኺ? ጥቓ ገዛይ እንዲ ገዛኺ ደይትኸዲ ኢሎምኒ። ኣነ ደሓን ኢለ። ሽኮርኪ ከይሰትየልኪ ኢሎም። ከምኣ መሰሉኒ ከይደ ንድሕሪኣ ኣብ ዓልባይና ኮይኑ ንዓዲ ሓበሻ ገጾም ከይዶም ምዝላቕ መጺኡ ኣነ ኸዓ ከይደ። እዚኣ ነይረ። ኣቦይ ግን ኣድጊ በይኑ ክመጽእ ከሎ ኣድጊ ክዳውንቲ ናይ ቀሺ እዩ። ኣብ መጠምጠሚ ይጠይወ ድመጽእ ነቲ መጽሔት። ኣድጊ ይኸይድ ነዛ ትለክልላ ኣይፍተሽን እቲ ኣድግና። ከምዛ ግበር የብለኒ። ኣይ፣ ደሓን ኣምላኽ ፈልጥ ኢለ ይኸይድ። እቲ ኣድጊ ግን ኩሉ ሰብ እዩ ዝፈልጦ። ኣለ ስለማይ ይፈልጦ፣ ኣለ ተማሕ። እዚ ናይ ቀሺ ናይ ወንበዴ እዩ፣ እዚ ተንኮለኛ ቀሺ እዩ እዚ። ኣድጉ ተንኮለኛ፣ እሱ ተንኮለኛ ይብልዎ። እቶም ህዝቢ። እቶም ህዝቢ። ስቕ። ወይ እንኳዕ ብዓዲ ግን ንበሃል ነርና ኢና፣ ኣነ ይሰምዐ። ብፍላይ ንዋረስ ይጸርፎ። ሳስ ተምንታይ ተኽ ኣብ ሰርካይ ትምህርቲ ኣቦኻስ ምስ ሸፋቱ ክኸይድ ስቕ ኣይስከፈካን ድዩ ገለ ብሎ። ዋላ ካብ ደቂ ሓወቦታቱ ይኹን። ይጸልእዎ እዮም፣ ከም ስርዓት እዮም ዝጸልእዎ ነይሮም ንያረድ። ሕጂ ኣነ ግን ሕምሕም ኣለኒ። ኣቦኹም ካብ ከተማ ክኣትዉ ከለዉ እንዳ መን ኣትዉ? እንታይ ይገብሩ? ሓንቲ ነይራቶ ዓጉዶ። ሰለስተ መዓልቲ ወሲድኒ። ድሕሪ ሕጂ ክልእኸኪ ከለኹ ማይ እንድሕር ጸሚኺ ኣብዚኣ ምጽኢ ኢሉኒ። ወዮ እቲ ማይ ከዓ ልኡኽ እዩ እምበር፣ ንሳ እያ ክትበኒ እታ ሰበይቲ። ድሕሪኡ ርእየ ኣይፈልጥን። ሓንቲ ሰበይቲ ነይራ ካብ ኣዲስ ኣበባ ድመጽእ። ኣይፍትሽዎምን እዮም ነይሮም ግን ኣብ ብሎኮ? ይፍተሹ ከምዚኣ ገይሮም። ዳዊት የርእይዎ፣ የርእዮም። መስቀሉ ከዓ ቀዲሙ የምጽኦ። ነይራ ብሎኮ ኣበይ ብዙሕ ኣይፍተሽን፣ ተተፈተሸ ከዓ ከምዚኣ ገይሮም እዮም ዝኸዱ። ሕጂ በዚ እቲ ሜዳ ንዓይ ናጽነት እዩ ነይሩ። ሜዳ ምኻደይ ኣነ ናጽነት ወፂአ፣ ሓርነት ወፂአ። ዋላ ንባይና እኮ ብሎ ነይረ፣ ዋላ ንባይና ሰዒደ። ኣነ ዋላ ሓንቲ ይከውን ነይሩ እዮም። ርህራሄ ግን እንታይ ትገብር ትህሉ? ምስጋና ጎቢዛ፣ ኣሮን ጎቢዝ፣ ብድሕሪ ተወሊዱ ኢሳቅ ዝበሃል ቆልዓ ናብ ድርፎ ጽቡቕ ኣሎ፣ መናበሪ ተቐሺ ጽቡቕ ኣሎ ይብሉኒ። እዋይ፣ እንድዕል፣ ርህራሄ ስምነ ቤተክርስትያን ክትሓድራስ ኣደይሲ ከመይ ገይሩ ይመጽእ? ከመይ ገይሩ ዓዲ ይኣቱ ይብሎም። እዚኦም ከም ዘይኣቱ ስለ ዝፈልጥ ኣነ ይኣቱ እምበር መንቀሳቐሲ ኣለዎም፣ ድሕሪ ይንቀሳቐሱ ኣለዉ። ገለ ይሕለፍ ዝበሃል ኣሎ ወረቐት። ምስ ዓዶም ይራኸቡ እዮም ኣቦይ ቀሺ ይብሉኒ። በዚኣ ካልእ እንታይ ኣሎ ዝተረስዐ ትብልዮ እሞ? ብዙሕ ብድሕረይ ስለ ዝነበራ እዚኣተን ነዊሕ ግዜ፣ እወ። ብነቲ ናይ ድነትን እቲ ናይ ኣቦይ ዝገብሮ ዝነበረን ግን እሰይ። ኩሎም ዝተደብሎም እቶም ተሰውኡ ናይ ድነት እዮም እምበር። ንስኹ እውን ተቓላሲት ነይርኪ ማለት እዩ። እወ። ወላ እቲ ዕድመ ኣይፍቅዶ፣ ኣይትጥርጠርን ኢኺ ኢሎም የዋስኡኺ እምበሩሲ ዓቕምኺ ዝተበርክተ ነይርኪ። እወ፣ እሱ ኣሎ እንዶ። ከምዚ ኣንስቶም ከዓ ሳሕል ነይረን ኪዲ ምጽየን ይብሉኒ። ሰይቲ ድዑል ባዕለይ ኣውሪደያ። ሰይቲ ግርማይ ትበሃል ባዕለይ ኣውሪደያ። ካበይ ኣውሪድክየን? ካብ ኣስመራስ ንድርፎ ኣምጽየን። እንታይ ክየን ይብሉኒ ሓትነታት። እንዳ ሓፍትና ኢና፣ ጥምቀት ኣለና፣ ናይ ሚካኤል ጸበል ኣለና፣ ዓዲ ንፋስ ኢና ብለው። ካብኡ ሕጂ እውን ኣብቶም ሰብኡቶም ይኸይድ። ሰይቲ ሰመረ ወዲ ኣራዊት ግን ገዝኣ ፈልጦ፣ እሳ ትፈልጠኒ፣ ኪዲ ምጽያ ብሉኒ። ክትመጽእ ከላ ከም ዝተማልእ በልያ ብሉኒ። ጽሒፎም ይህቡኒ፣ እሳ ምህርቲ እያ። እሳ ኸዓ ኣብቲ ኣድጊ ጽዒና ምሳይ ትወጽእ ቆልዓ ሓዚላ። ስጋዕ እዛ ምዝላቕ ንሰመረ ኮይነ ትረኽቦ ነይራ። እዚ እዚአን ነይረን እተን ዝፈልጠን ሰለስተ እምበር። ሕጂ ክትዝክርዮ ከለኺ እንታይ ይስምዓኪ? ይገርመኒ። ወይ ሓደ ሓደ ግዜ ኣብ ብርኽ ዝበለ ቦታ ከይደ ስለ ዝሪኦም እዩ ዝስመራ። እንታይ እዩ? ኣነስ ናይ ብሓቂ ድየ ከምዚ ይገብር ነይረ እየ ድብል። ከምዚ ክርኢ ከለኹ ብሳይዳ ገለ ኸ ሰብ ዝዛረበኒ ይፈቱን እየ። ሰብ ገጽም ኢለ ዝሰምዕ። እንዲ ብኸምኡ ይብል። እሞ የቐንየልና ዘውዲ፣ ምስ ዝተረፉ ኣሕዋትካ ከኣ ከነዕልል። ጽቡቕ፣ ኧረ የቐንየለይ ኣነ ኸዓ። ሕራይ ምስጋና ተኸስተ ጓሎም ነቦይ ቀሺ ጓለን ወይዘሮ ሮማ ድራር ማለት እዩ። ስድራኺ ኣቦኺ ኣዴኺ ኣብ ቃልሲ ክሳተፉ ከለዉ፣ ወላ ንእሽተይ ተነበርክስ ኣርኪብክሉ ኢኺ። ሕጂ እንታይ ትዝክሪ እስኪ? ንድሕሪት ነዊሕ ዓመታት ተመሊስና ከነዘክረኪ። መጀመርያ እኳ ኣነ ንእሽተይ እየ ነይረ። ኣቦይ ግን ከምዚ ኣደይ ክትብሎ ዝጸንሐት ወረቐት ኣብ ክታብ ቆርበት ከቲቡ ንእሽተይ ከለኹ ተጸልይዎ እዩ ነይሩ። ሽዓ ነታ ትዝከረኒ። እሞ ሕጂ ደኣ እንታይ ኢና ክንገብር? ከመይ ኢና ክንገብር ኢልዎ። እዚ ኣብራሂም ወዲ ዓዲ ኣቤቶን ወዲ ያዕቆብን እዮም ነይሮም። ወዲ ያዕቆብ ፈዳይን እዩ ነይሩ፣ እቲ ኸኣ ተጋዳላይ እዩ ነይሩ። ሕጂ ደሓን እሞ ኮሚደረ ተኣርዩ፣ ኮሚደረ ምስ ተኣረየ ደእትዎ ይስእን። ደሓን እስኪ ነዛ ቆልዓ ክፍትና እየ ከእትዋ ኢሉ ኣቦይ ኣትየ ይመጽእ ማለት እዩ። ብድሕሪኡ ወዲ ያዕቆብ መጺኡ እንዳ ሕርሻ እዮም ነይሮም። ካብ እንዳ ሕርሻ ክልተ ኣድጊ መንደሪን እዩ ነይሩ ሽዑ ኣርዮም ነማልኣያ። ኣነ ደድሕሪኣ ክኸይድ እየ፣ ቀሺ ከምቲ ድግበር ግበራ ብልዎ። ንዑ በል ኢሉ ነዘን ክታብ ከቲቡ 12 ክታብ እየን ኣብዛ ክሳደይ ገይርወን ኣቦይ። ወረቓቕቲ ተኸቲበን ኣብዛ ክሳደይ ኣሲርወን። ሕጂ ኣይትፍተሽን እያ ቆልዓ እያ፣ ዋላ ሓንቲ ዝፍትሻ ነገር የለን ኢሎም ብትሊስ ዝበሃላ ነይረን ጉልፈስ ካብ ኣብዚኣ እሰን ብታሕቲ ተኸዲነየን ንኣቱ ማለት እዩ። ሕጂ እዚ ወዲ ያዕቆብ ድብለኪ ዘለኹ ምሳይ ይኣቱ። ጀዲድ ነጸላ ተኸዲኑ ነዛ በትሪ ኣብዚኣ ከምዚኣ ግብር ኣቢልዋ ጉዕ በርበረ ንብሎ እኮ ላዕላይ ጉዕ በርበረ ንብሎ እኮ ታሕታይ ኣብ ሳንጣ ኣቦይ ይቆጽረለይ ኣብ ልዕሊ ኣድጊ። እቲ ወረቓቕቲ ብጠይቂ እዩ ተሰፍዩ ዘሎ ከምዚ ኢሉ። እቲ ካሴታ ከኣ ልጉብ ይገብሮ እሞ ኣብ መንጎ እቲ ክልተ ተላጊቡ ዘሎ ጣውላ ከምዚ ገይሩ እቲ ወረቓቕቲ ኣብኡ ይኣቱ። ኣብኡ ሒዘዮ ይኣቱ ኣነ። ሕጂ ወዲ ያዕቆብ ኣብታ ብሎኮ ላዕላይ ክንበጽሕ ከለና ተዳፋፊኡ እዩ ዝሓልፍ። ይለፍ የብሉን። ይሓትኦም። መዓት ኣእዱግ ስለ ዝኣትዉ ግን ምስኦም ይኣቱ። ሰብ በለስ ኣለዉ፣ ሰብ ዘይቱን ኣለዉ። ኣብኡ ኣራግፉ ኢሎም ከምዚ ገይሮም ይኣልዩ ናብቲ ብሎኮ ነራግፍ። ንሕና ሕጂ ኣነ ተቐዳዲመ ነተን ጉዕ በርበረ ህብ ኣብሎም ነቶም ኣምሓሩ። ፍለዮም እቶም ኣእዱግ በዚኣ ጌርኪ ኺዲ ይብሉኒ። ፈለዮም ብሎኮ ላዕላይ ይኸይድ። ኣብ ብሎኮ ላዕላይ ከኣ ከምኣ። ንምንታይ ኢኺ እቲ ጉዕ በርበረ ትብዮም? ጉዕ በርበረ መዓት እዮም ክፈትዉ ነይሮም። ቃርያ እዮም ዝብልዎ ነይሮም። ሽዑ ግዜ ኣምሓራይሲ መዓት እዩ ጉዕ ክፈትዎ ነይሩ። ንዐአን ኣራጊፈን ከይተራገፍኩ ሓሙሽተ ኣድጊ ሒዘ ይኸይድ። እዚ ዝብለኪ ዘለኹ ወዲ ያዕቆብ ላጌቶ ጸንሓኒ። ኣብዚ ናይ ኣርባዓ ኣስመራ ገዛ ከንሻ። ኣብኣ ይጸንሓኒ፣ ነዛ ነጸላ ዕጽፍ ዕጽፍ ኣቢሉ ጠውዩ ሳንጣ ነይራ፣ ኣብዛ ሳንጣ ሕዝያ ብለኒ። ሒዘያ ትኽ ኢልካ ሕጂ ደድሕረይ ኪዲ ንዓይ ግን ከይትርእይኒ ብለኒ። ኣይርእየን እየ፣ ትኽ ኢልና እንዳ ጣውላ ንኸይድ። እንዳ ጣውላ ከድና ኣራጊፍና፣ እተን ደድልዮ ምሕቕ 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 ኣቢሉ ወሲዱ፣ እሱ ይኸይድ ካባይ ይሽረብ። እተን ኣራንሺ ድየን ዘይትውን ድየን ንዐአን ሸይጠ ከኣኒ ኣብታ እንዳ ጣውላ ይምለስ። ኣብኣ ምስ ተመለስኩ፣ እተን ክታብ ከ? እሰን ከይዱ እንዲ ወሲድወን። እተን ክታብ ፈቲሑ ወሲድወን፣ ኣብ ጠይቂ ዝነበረ ወሲዱ ይኸይድ። እንደገና ከይዱ ከምአን ገይሩ ከኣ የምጽአን። ንዕናይ በሊ ሻሂ ንስተ ብለኒ፣ እንዳ ሻሂ ንኸይድ፣ ኣይሰትን እየ ኣነ። ከምዛ ዘዕልል ዘሎ፣ ነዛ ክታብ ከምዚኣ መንዲለይ ዝኣስረለይ ዘሎ እስር እስር ኣቢልለይ፣ ኪዲ ሕጂ በዚኣ ጌርኪ ብለኒ። ካብቶም ኣእዱግ ካብ እንዳ ጣውላ ኣውጺእና፣ ምድሪ ፎኣነ ይወርድ። ኣቦይ ይቕበለኒ። ሳግላ ነይራ ዓባይ ኣብታ ግራትና፣ ኣብኣ ጸንሕ። ኣብኣ ጸንሕ፣ ኣቦይ ተቐቢሉኒ፣ እቶም ኣእዱግ በል ራግፍዮም። ምእንቲ እቲ ደሎ ንብረት ኣብኡ ክወስድ፣ ኣብቲ ሩባ ነራግፎም። መክስ ከመይ እዚ ካሴታ ብሎ። ደሓን ደይ ጽባሕ ክንኣሪ ኢና። ኣራግፍዮ ጥራይ ኣብዚ ሩባ ብለኒ። ኣራጊፍና፣ ኣቦይ ተን ደድለዮ ወሲዱ ንእብራሂም ይህቦ። ኣብራሂም ተቐቢሉ ኸኣ ኣብ ካልእ ይወስዶ። እንደገና ኸኣ ከማኣ ትመጽእ። ኣርዩ ዘይትኒ ኸኣ የፋንውኒ። ይኣቱ። ምስ ኣተኹ፣ ወዲ ያዕቆብ ምሳይ እንድሕር ዘይኣተወ፣ ይኸይድ ከተማ ይወርድ። ሕጂ ኣብቲ ፍርቂ ዓቐብ ምስ በጻሕኩ ኣቦይ የብጽሓኒ፣ ነተን ክልተ ኣድጊ ዘይትኒ ይጭፍልቐን ኣቦይ ከምዚኣ ገይሩ። ነተን ዘይትኒ። ኣብኡ ኣትዩ ኣሎ እቲ ወረቓቕቲ። ንጨፍለቖ፣ ኪዲ ሕጂ ትኽ ኢልኪ ከይተራግፊ፣ እሶም ኣማዕድዮም ክርእዩኺ እዮም፣ እስኺ ግን ስቕ በሊ ስጋብ ትረኽብዮም፣ ዝርኽ ኢዱ ብለኒ ኣብቲ ሽዑ። እንታይ እቲ ምጭፍላቕ ደኣ? ነቲ ወረቓቕቲ ምእንቲ ከውጽዎ ተጨፋሊቑ ኢሎምሲ፣ ነቲ ዘይትኒ ኣብዩኒ ነይሮም እቶም ድሻጥዎ ድመጹ። ሕጂ ንኸይድ ንኸይድ ኣብ ሹቕ ምስ ወረድና ኣብቲ ሹቕ፣ ሸነኽ በዚ ላዕሊ ናይ መደበር፣ ዘይትቡን ክንደይ ይብለኒ ሕጂ ወዲ ያዕቆብ መጺኡ ክዳውንቲ ቀይሩ። ዘይትቡን ክንድዚ ይብሎ። እስከ ኣራግፍዮ ይብለኒ። ኣዋልድ ክዳውንቲ ንሱ ተኸዲነን እየን ድመጻ ምስኡ። ጀምቢል ዓቢ ሒዘን ይመጻ። ኣራግፍ ምስ ኣበልዎ፣ እተን ደድልዮ ውስድ ምስ ኣበለ፣ እዚ ደኣ ተጨፋሊቑ ደኣ እንታይ እሞ ክገብሮ እየ? ገዲፈዮ ኣለኹ ወይ ከኣ ዋጋ ጉደልለይ ይብለኒ። ደድለዮ ሒዙ ወሲዱ እዩ። ደሓር ኣይጎድለልካን እየ ኢለ ሓፍ ኣቢለ ብዛ ኣድጊ ጽዕን ጽዕን ኣቢለ ይኸይድ ይምለስ። ንስኻ ደኣ እከለ እንዲኻ ኣይትብልን? ኣይብሎን፣ ከመይ ገይረ እሞ ክብሎ? ኣይብሎን፣ የርእዮ ድየ ኣለኹ። ከምኣ ኢለዮ ይኸይድ፣ ዳሕራይ መሊሰ ይምለስ፣ ኣምዳ ጣውላ ጽንሕኒ ይብለኒ፣ ኣምዳ ጣውላ ኣራጊፍና፣ የእዱግና ካብቲ እንዳ ጣውላ እኽብካብ ደሎ ብቑጽቋጽ፣ ካብኡ ንገዝኣሎም ብኪሎ። ካብኡ ገዚእና፣ ነቲ ሓደ ጠይቂ በዚ፣ ነቲ ሓደ ጠይቂ በዚ ገብሮ። ኣነ ሕጂ ኣብ ማእከሉ ከምዚ ገይረ እየ ኣሳፊሐ ኮፍ እብል። ኮፍ ምስ በልኩ፣ ነተን ወረቓቕቲ ከምዚኣ ገይረ ከይናድሑ ኢለ ኣነ ክበልዑ ከለዉ፣ ኣነ ኸኣ ስራሕ ይሰርሕ ኣለኹ። ነተን ወረቓቕቲ ከምዚኣ ገይረ የእትየን፣ እቶም ኣእዱግ ነቲ ሓደ ሃርም፣ ነቲ ሓደ ሃርም፣ ንኽልቲኤን ኣብ ጠይቂ ኣእትየን እተን ወረቓቕቲ ስፍይ ስፍይ ኣቢለን የእዱግ ይሽዕጽዕን። ሓንቲ ነይራ ቀያሕ ትግራወይቲ ኣብኡ እንዳ ጠሓኒ ትሰርሕ፣ እሳ ከም ስርዓት ትጥርጥረኒ ነይራ። እንታይ ኮንኪ ኢኺ በበይኖም ጌርኪ ደይትህብዮም? ኣብ ማእከሎም ኮፍ ኢልኪ ተብልዕዮም ትብለኒ። ዋላ ሓንቲ ከይናድሑ፣ ኣነ ከይናድሑ ኢለ እምበር ዋላ ሓንቲ ትብላ። ዳሕራይ ምስ ኣቦይ ንኣቱ፣ ኣቦ ከምዚ እንዳ ደኣ ኢላኒ እታ እንዳ ጣውላ ደላ ብሎ። ደሓን ክዛረባ እየ ባዕለይ፣ ጓለያ ኣይትዛረብያ ክብላ እየ። ኣነ እምበር ዝኾነ ነገር ከይትርእየኒ። ሪኣ ዋላ ሓንቲ ትገብረኒ ይብላ፣ ግን ከይትርእየኒ ገለ ነቲ ወረቓቕቲ ትብሎ። ትፈርሒ ዲኺ ይብለኒ። ኣይፈርሕን እየ፣ እንታይ ኮይነ ክፈርሕ? እሳ ግን ትግራወይቲ እያ፣ ዝኾነ ነገር ከይተብል እምበር ንዓይ ዋላ ሓንቲ ትብሎ። ከምኣ ኢለ ይኸይድ። እንደገና መሊስና ሓደ መዓልቲ ክረምቲ እዩ ነይሩ፣ ንኣቱ። ምስ ኣተና ማይ ምስ ኮነ ምምጻእ ይኣብዩኒ በዓል ወዲ ያዕቆብ። ምምጻእ ምስ ኣበዩኒ ሓሙሽተ ነይሮም ምስኡ ዝወርዱ፣ ይለፍ ከኣኒ ኣቦይ ተኽለኣብ ዝበሃል ነይሩ፣ ማሳራት ሓማሴን፣ በዓል ዓድና እሱ እዩ ዝህብ ነይሩ። ኣቦይ ይዛረቦ፣ ከምዚኣ ኢላ እንድሕር መጺኣትካ ሃባ ይብሎ፣ ሓቢኡ ይህበኒ ነይሩ ኣቦይ ተኽለኣብ። ንሓሙሽተ ኣባላት። እሰን ስጋዕ ደውጽኣሎም፣ ደውጽኦ ንሶም ኣቦይ ተኽለኣብ ስጋዕ ዝጽሕፈለይ ይድንጉ ኣነ ማለት እዩ። ማይ ሃሪሙ፣ ጥቓ ማሳራት ሓማሴን ሕጂ ኣንስቲ ምሓሩ ነይረን። ማሳራት ሓማሴን ከምዚ ጌርኪ ጥውይ ትብልላ። መዓት ሳዕሪ ኣብቲ ኣፍ ደጊኦም በቒሉ፣ እዞም ኣእዱግ ክልቲኦም ኣብኣ ክበልዑ ጠጠው ኣብሎም። ሕጂ ኣነ ነተን ወረቐት ምሕቕ ምሕቕ ኣቢለ ከውፀን እየ ኣብኣ ጠጠው ኣቢለዮም። ሕጂ እንዳ ጎይታ ኣምሓረይቲ ምጽእ ኢላ፣ እንታይ ትገብሪ ኣብዚ ኣድጊ ኢላ፣ እንደ ሕጽብጻብ እዩ ከምዚ ናይ ሽንቲ ድዩ ገለ ከምዚ ጌራ ትግጭበኒ። ደሓን ኢለ ኣነ ስቕ ኢለ ንግፍ ንግፍ ኣቢለ ይኸይድ። ተኣለይ እየ ድብለኪ ደለኹ ትብለኒ። እሞ ማይ እንዲ ሃሪሙ፣ ማይ ስለ ዝሃርመኒ ዘሎስ ደሓን ሓንሳእ በዚ ከጽልል ይብላ። ከምኣ እንዳልኩ ከለኹ ሕጂ ማንኪና ገይሮም እዞም ኣምሓሩ ምጽኡ ይብሉ ሰብኡተን ማለት እዩ። መጺኡ እንታይ ኮንኪ ይብለኒ እቲ ኣምሓራይ ውርድ ኢሉ። ዋላ ሓንቲ ማይ ሃሪሙ ኢለያ። እትው ዝብለኒ። መን ደሓን ይኣቱን እዮም ምእታው ደኣ። የእዱግ ክኸዱን እዮም ኢለዮ። ከምኣ ኢሉ ማይ ሃባ ኢልዎም። ንመን ኢና ምኻ? ቆሻሻ ገለ መለ ኢላ በቲ ኣምሓርኛ ገይራ ትዛረብ። ኣይትጋግዪ ኣንስተይቲ እያ ከማኺ። ንዕሞ ኢሉ ማይ ሂብኒ፣ ቅጫ ዳቦ ነይሩ ከምዚ ከቢድ ናተን። እሱ ምጽእ ኢሉ ህብ ኣብለኒ። ሓራይ ኢለ ብልዒ ኢሉኒ፣ ሓራይ ኢለ ጥዕም ኣቢለ ኣብዛ ሳንጣይ ኣእትየ። ሕጂ እቲ ሳንጣይ ሒዙ ኣሎ። ንኸይሪኦ እንታይ እዩ ብዘእትዮ ዘለኺ ከይብለኒ ከዓ ፈሪሐ። ኣብ መንጎ እታ ሳንጣ ከየእተኽዋ ከለኹ፣ እታ ሳንጣ ከምዚኣ ገይረ ሒዘ፣ እታ ዕጫ ከምዚኣ ገይረ ቀርቂረያ እታ ጎጎ። ካብኡ ወዲ መን ሽሙ መጺኒ፣ ወዲ ያዕቆብ ብኢዱ ገይሩ ንዕ ብለኒ። ከይደ ነቶም ኣእዱግ ከብኪቦም፣ እዩ ዝሒሉ ማ ይብለኒ። ሕጂ እቲ መሓራይ መጺኡ፣ እወ ዝሒሉ ኣይተሸጠን ኣለኒ እሞ፣ እዚ ዘይቲ ቡን ክሸይጥ እየ ኢለዮ። ኣይተሸጠን ነይሩ ሽዑ። ኣይሽየጥን እዩ፣ ዋላ ሓንቲ ንገብሮስ ኣይነበረናን፣ መእተዊ ጥራሕ ኢና ንጥቀመሉ ነይርና። ዋላ ክንደይ ነይርኪ ከምዚ ዓይነት ጉርሒ ከተሕድሪ? እንድዒ፣ ካብ 13 ኣይመልኣትን። ኣይመልኣኩን እየ ኣነ ድብል፣ 11፣ 13። 13። ከይደ ኣብታ ጥቓ ማሰራታ ሓማሴን ኣብኣ ኣራጊፍናዮም፣ ኣራግፍዮም፣ ፍትሕዮም ኢሉኒ ሽዑ። በትን በትን ይብሉ ነይሮም፣ ኣምሓራ ከም ዝፈትሻ ድዩ ገለ ነይሩ፣ ፈሪሑ ወዲ ያዕቆብ ይምለስ ንድሕሪት ማለት እዩ። ፋርማሲ ቁጽሪ 1 ገጹ ይኸይድ። ኣነ ኣራጊፈ፣ እተን ደድልያኒ ኣብዛ ሳንጣ ግብር ኣቢለን ይኸይድ ማለት እዩ። ኣብታ ኣፍ ደገ ናይ ማሰራት ሓማሴን ሳዕርታት ነይሩ፣ ነዞም ኣእዱግ ኣብኡ ገይረ፣ እትው ኢለ ኣብ ኣቦይ ተኽለኣብ። ኣቦይ ተኽለኣብ መጺኡ፣ ጠልቂኺ ዲኺ ደኣ ጓለይ ይብለኒ። ደሓን ወዲ ኣይጠልቀኹን ኢለዮ፣ ነዘን ወረቓቕቲ ጽሕፍ ጽሕፍ ኣቢሉ፣ ኪድ በል ሕጂ ኢሉ ዕሽግ ኣቢሉ ኣብ ወረቐት ይህበኒ። ኣቦ ጓማ ዶ ክገብረላ ብሎ ሕጂ። ንዒ ንዒ፣ ሕራይ ንዒ በል ግበረላ ኢሉኒ። ፌስታል ኣቦይ ሓሙሽተ ሽዱሽተ እዩ እዚ ናይ ሽኮር ዝቖጽረለይ ነይሩ። ንዝኾነ ኮነኪ ኢሉ። ንኸምአን ገይረ ይኸይድ፣ ቆጻጺሩለይ፣ ካብኣ ምጽእ ምስ በልኩ፣ እታ ናይዘን ድብለኪ ደለኹ ንስቲ ምሓር ምስ በጻሕና፣ ወዲ ያዕቆብ መጺኡ ነተን ኣቑሑት ወሲድወን። ትኺልኪ ሕጂ ውረዲ ገዛ ክብለኒ። እንታይ ክገብር እየ ሕጂ እዚ ኢለ፣ እሞሲ ደሓን ዋላ ሓንቲ ዋላ ሒዝኪ ውረዲ ኢሉኒ። እሞ ኣብቲ ብሎኮ ደኣ ገለ ከይብልና ኢለ። እሞ ደሓን ኣብ ገለ ክዓዊ ይኸይድ ይብለኒ። ኣደይ ኣበባ ንብላ ነይራ ሸቃጢት ኣብታ ናይ መደበር፣ ኣብዛ ጥቓ ቤት ትምህርቲ ኣብኣ ይመጽእ። ውይ፣ ጓል ኣቦይ ቀሺ ኣበይ ውዒልኪ ትብለኒ። ዘይትብኒ ኣብኒ እንዲ ኣደይ ኣበባ ኮለል ክብል፣ ረእዮ እሞ ተጫፋሊኣ ኢለያ። ክልቴና ምስ ወዲ ያዕቆብ ጨፍሊቕናዮ ኢና ብሓደ ኣንጎሎ ኸይድና። እንታይ ደኣ እዩ እዚ ትብለኒ ኣላ። ዋ፣ እንድዕሎም ተጫፋሊቑ ለይቲ ኸኣ ኣብ መገዲ ከኣኒ ኣእዱግ በሊዖምለይ ይብላ። ክዓዊ በሉ ኢላ ክልተ ባኮ ትበኒ፣ ኣብኣ ኺዐየ ንኸይድ። እዚ ደኣ ክንደይ ክብሎ ኢላኒ። ንዓኺ ሽጥዮ ደሓን ኣደይ ኣበባይ። ደሓን ነቦይ ክነግሮ እየ። ኢለያ ንገዛና ንወርድ ንድርፎ። ከምኡ እንዳ ጣውላ መጽየ ሓደ ግዜ ከምዚ ድብለኪ ደለኹ መዓት ማይ ኮይኑ ክልተ ሽጉጥ ነይረን፣ ክልተ እዚአን ሰለስተ ከኣ እዘን ቡምባ ነይረን። እሰን ሕጂ ዓቕለይ የጽብባለይ። ዓቕለይ ምጸበበኒ፣ እንታይ ደኣ እዚአን ክገብረን ኢለ ኣቦይ ይኣትኒ ነይሩ፣ ካብ ፍርቂ ዓቐብ ጥራሕ እዩ ዝምለስ። ሕጂ ደይ ከይድ ሓደ መዓልቲ ኣርባዓ ኣስመራ ወሲድኒ ነይሩ እንዲ፣ ሓንቲ መዓልቲ ወሲድኒ ነይሩ ኣቦይ። ኣርባዓ ኣስመራ ወሲድኒ እንዲ፣ ማይ እንዳሃረመ ከይደ፣ ንዕአን ኣብ ዝኾነ ክሽኩዐን እየ ኮይነ። እንዳ ማል ኣስታላ እዩ፣ እተን ማል ክኽልክላን እየን ኢለ፣ ኣብዘን ማእኸል ኣስታላ ማል ኣቱ። ባዕልኺ? ባዕለይ። እቲ ሓሳብ ኣምጺኽዮ? እወ፣ ባዕለይ እየ። ሕጂ ኣትየ እታ ሰበይቲ፣ እተዊ ትብለኒ። እሞ ኣእዱግ ኣለውኒ እንዶ ኣብዚ መገዲ ኣብዚ ኣፍ ደገ ብላ። የእትውዮም ኢላ ዓቢ ካንሸሎ ትኸፍተለይ። ዓቢ ካንሸሎ ከፊታ ሃየ፣ ጓል መን ደኣ ኢኺ ትብለኒ፣ ጓል ቀሺ ከሰተ ብላ ሕጂ ኣነ። በርከስ ዓብያ ኢለ ተኣማሚነ እምበር ኣይምነገርኩን ነይረ። እተዊ በሊ ኢላትኒ፣ ዋይ ጓለይ ኢላ፣ ማልያ ናይ ጓላ፣ ስረ ናይ ጓላ እንተምጻለይ ናይ ንእሽተይ። ደሓን ኣይቅይረን እየ ክዳነይ ስብላ። ሕጂ እዚ ብክታብ ኣይረአን እዩ፣ ብወረቓቕቲ ይረአን። ደሓን ኣይቅይረን። ደሓን ደሓን እዛ ጓለይ ንዕ ጥራይ ቀይረ ትብለኒ። ኣይቅይረን እየ ማማ ደሓን እየ። እዚ ደሓን ከምኡ በለኒ፣ ዋላ ሓንቲ ኣይጠልቀኹን ኢለ ሓዋ ኣውጊዳ ሻሂ ኣፍሊሓ እንኮ ስተይ ትብለኒ። ኖ ኖ ደሓን የእዱግና ፋሕፋሕ ኢሉ ኣሎ ጠይቆም እሞ ከዕርዮ ይብላ። ሕጂ እሳ ፈሊጣትኒ ኪዲ ሕራይ ዕርዮ። ማል ግን ከይውግኡኺ ተጠንቀቒ ትብለኒ። ደሓን ሕራይ ክጥንቀቕ ኢለ ነተን ሽጉጥ ኣውርድ ኣውርድ ኣቢለ ኣውፂኤ ኣብዛ ሳንጣ ገብረን። ኣብዛ ሳንጣይ ገይረ ይሕንገጠን ማለት እዩ። ክሽፍ ነይሩኒ ሽዑ። ትሕንግጥ ኣቢለን ማይ ፅሒ ምሰለ ከይደ ይብላ። ኣበይ ሕጂ ትብለኒ። ሕጂ ዳ እንዳ ጣውላ ኣብኡ ኮይነ እንድሕር ሓዲረ ክሓድር እየ ክመጻኪ እየ። እንድሕር ዘይመጻኹ ግን ደሓን ምስ ንድርፎ ክምለስ እየ ገለ ይብላ። ኪዲ በሊ ሕራይ ኢላትኒ። እሳ ሕጂ ተኣማሚና እያ ትሰደኒ ዘላ። ወዮ ብቲ ውሽጢ ሓደ ገዛ ኮይኑ ሓደ ኪዲ ደሓን ኪዲ ደሓን ኣብ ድላይኪ በሊ እያ ብላ ኣሎ። ወጽየ ይኸይድ። ውጽእ ምስ በልኩ በታ እንዳ ጣውላ ምስ በጻሕና እንዳ ማርያም ገጽኪ በልዮም ንዕና ይብለኒ። ንእንዳ ማርያም ገጽና ከይድና ጽምው ምስ በለልና ኣብኣ ፍትሕ ፍትሕ ኣቢሉ እተን ንሰን ደድልዮ መጽሔት ካብኣ ስፍይ ስፍይ ኣቢልወን እቲ ካልእ ከ በሎ ብለኒ ናህለ ተሓንጊጠ ይብሎ። ዋ ተሓንጊጥኪዮ ብለኒ። እወ ተሓንጊጠዮ። ሽዑ ወዲ ያዕቆብ ነዛ ርእሱ ሕዝ ኣብል። እንታይ ኮንኪ ደኣ ተሓንጊጥኪ ይብለኒ። ዋላ ሓንቲ ኩላ ሓደ ንዓይ መን እዩ ክፍትሸኒ ዝብሎ። ደሓን በል ንዕና ኢሉኒ። ንዕና ኣብዛ ሳንጣ ቦርሳ እዩ ነይሩ፣ ባድላ ተኸዲኑ እዩ መፂኡ። ሕዝ ኣቢልዎም ርኢ ተበልክዎም ዓዲስ ማንኪና ገይሮም ኣብታ ማንኪና እትው ኢሉ ከይዱ። ኣነ ብድሕሪኡ ፈቲሐ ነቶም ኣእዱግ ደልዲለ፣ እቲ ዘይትውን እንዳ ጓሓፍ ነይሩ፣ ብኡ ኣብቲ እንዳ ጓሓፍ የእትየ ንድርፎ ወሪደ። እቲ ክትሕንገጥዮ ከለኽስ ኣይፈራሕክን? ዋላ ሓንቲ ኣይፈርሕን እየ ኣብ ነይረ። ኣእዱግ ኣይምሓሸን? ዋላ ኣብ ኣእዱግ ምበየን በቲ ዘይትኒ ኮይኑ። ሕጂ ከምዚ ኢለን እንታይ ሒዝኪ ዘለኺ ዘይትኒ ክንደይ እዩ ኣብሉኒ። ርእያ ኣቢሎም ከዓ እንታይ ዝተጨፍልዎ እብሉኒ ዋላ እቶም ሸቃጦ። ሕጂ ብኸምኡ እንታይ ኮንኪ ዘይፈራሕኪ? ዕድሜኺ ንእሽተይ፣ ብግሁድ ተወዲበ እሰርሕ ኣለኹ ዝብል እምነት ባዕልኺ ኢኺ ስፊርክዮ። ዋላ ሓንቲ ነገር። ሕጂስ ከመይ ኢልኪ ዘይፈራሕኪ? እሞ ኣብ ውሽጢ ኣስመራ ብጸላኢ ተኸቢባ ዘላ ኣስመራ። እሳ ኣይፈራሕኩን። ኣቦይ ግን እንታይ ይብለኒ ነይሩ ምስ ወዲ ዝብራሂም ዝብለኪ ዘለኹ እዮብ፣ ዝኾነ ነገር ሓቲትኪ ሰብ ከይትሕተቲ። ዝኾነ ከዓ ዋላ ወዲ ተባዕታይ ዝኾነ ሰብ ዋላ ሰበይቲ ፈሪሓትኪ ከዓ ከይትፈርሒ። ትፈርሒ ዲኺ? ኣጆኺ። ከምዚ ተኾነ ከምዚ ኢሉስ ብዙሕ ምዕደኒ ነይሩ ኣቦይ ኣብ በይነይ ገይሩ። ዋላ ክንኣሪ ከለና ኣብቲ ሩባ ክንወርድ ከለና ምስ ጎንጓለይ እዚአን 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 ከምዚኣ እየን። ከይትፈርሒ ግን መዓንጣኺ ሕፅብ ይኹን። እንድሕር ዘይፈራሕኻ እንድሕር ዘይተዛሃልካ ዋላ ሓንቲ ነገር ዝረኽበካ ነገር የለን። ትፈርሒ ዲኻ? ኣጆኺ ደጋጊሙ ኣቦይሲ ይምዕደኒ እዩ ነይሩ። ኣነ ግን ካብቲ ናይ ኣቦይ ዝብሎ ዝነበረ ቃላት ዋላ ሓንቲ ኣይወፃኹን። በዚ ንኸይድ ነርና። ሓደ ግዜ እዚ ዝብለኪ ዘለኹ ወዲ ያዕቆብ መልእኽቲ መፂእዎም ለይቲ ኩሎም ደቂ ኣራዊት ገዛና ይእከቡ። እዚ ዝብለኪ ዘለኹ እብራሂም ይፅሕፍ ይፅሕፍ ረድዮ ሃለው ገይሮም ሽዕኡ ክንድዚኦም ሰባት ዝወፁ ኣለውና ንሕጂ ቀልጥፉ ይብልዎም። ነቦይ የተስእዎ። ኣቦይ ተሲኡ ሮማ ቅድሚኡ ተሲኣ እንታይ ኮንኩም ደኣ ትብሎም። ደሓን ዲኹም ኢላቶም። መን መድሓኒና ንቐሻ ትስእልና ብልዋ። ኣቦይ ግድድ ኢሉ ከይዱ እንታይ ኮንኩም ደኣ ብሎም ነዛ ላምባዲና ውላዕ ኣቢሉ ኣለዎ እቲ ዝጀረጅን ዝግራት ኣለዎ ዶ ይብልዎ። እንድዒ ትማል እንዲና ደኣ እሞ ኣሪናያ ነይርና። ደሓን ዋላ ሓደ ኣድጉ ክንእረየላ። ሕጂ መልእኽቲ መፂና ኣሎ ብሎ። ኣይ ርጉማት፣ ሕጂ ኸ እንታይ ዝኾነ መልእኽቲ? ኣይተደቅሱ ኢሉ ኣቦይ ውርድ ኢሉ ነዞም ኮሚደረ ብላምባዲና ምስ ወዲ ያዕቆብ ኮይኖም ይኣርይወን። ኣርዮም እሶም ይኣርዩ፣ በዓል እብራሂም ከዓኒ እተን ወረቓቕቲ የዳልዉ። እዚአን ኣብዛ ከምዚኣ ከይድኪ እዚአን ተብፅሕየን ይብሉኒ። እሞ ሕጂ ቀቲሩ እንድዩ ይብሎም ኣነ። ደሓን ኣይቀተረን። ጥራይ ትኸዲ ኢሎምኒ ሒዝናየን ንኸይድ። ሒዝናየን ምስ ከድና ወዲ ያዕቆብ ምሳይ ክኣትዩ እንዳ በሻይ ተወልደብርሃን ንብሎ ኣሎ ፍርቂ ዓቐብ ኣብኣ ክንበፅሕ ከለና ትቐትር። ወዲ ነዘን ክልተ እግሩ ሒዙ ጠጠው ይብል ወዲ ያዕቆብ ሕልኽ ኢሉ። ነፀላ እዩ ተኸዲኑ፣ ነፀላ ሓመድ ዝሰተየ ዘይቲ ገለመለ ዝሰተየ እዩ ነይሩ። እንታይ ኮንካ ደኣ ወዲ ያዕቆብ ጠጠው ኢልካ ብሎ። ዋላ ሓንቲ ይብለኒ። እንታይ ሪኢኻ ዲኻ ብሎ። ኣይሪኦኹን ንዕናይ ጥራይ ይብለኒ። ንኸይድ ቁሩብ እሞ ጠጠው ይብል። ሕጂ ድራ እሱ ይርኢ ደሎ ይኸሽፍ እዩ ደሎ። የድጉ የለዉ ሰብ ድኸይድ የለ ብለኮስ ኩሉ ፀሪሩ። ምስ ኣድጉ ድፍእፍእ ኢሉ እዩ ምስ ሰብ ዝሓልፍ ነይሩ። ደሓር ኦይ ሰብ የለን ኢሉ እዩ ኢለ ኣነ ኸዓስ እሞ ተመለስ እንዶ ብሎ ሕጂ። ምስ መን እሞ ክትከዲ ክብለኒ። ደሓን ተመለስ ቀቲሩ እንድዩ። ክምለስ ዝብለኒ እወ ትምለስ። እንዳረኣዋ ነዛ ሽጉጡ ካብዚኣ ኣውፅእ ኣቢሉ ኣበይ እዚኣ ትገብርያ ብለኒ። እዚኣ ደኣ እሞ ኣበይ ክትገብራ ኢኻ ብሎ። ደሓን በል ንኣድጊ እሞ ነራግፎ ይብሎ። ነዚ ኣድጊ ነራግፎ። ኣርግፍ ኣቢልና እዛ ካራ ንእሽተይ ካራ ሒዙ እዩ ዝኸይድ ነይሩ። ነዛ ካራ ከምዚኣ ገይሩ ቅድድ ኣቢሉ ነዛ ሽጉጥ ኣብኣ የእትዋ። ኣብታ ጠይቂ። ኣብታ ጠይቂ። ኣብታ ጠይቂ የእትይዋ። ሕጂ እቲ ጠይቂ ከዓ መዓት ወረቓቕቲ መሊኡ። እዚ ደኣ እሞ ኣይፍለጥን እዩ ይብሎ። ደሓን ዋላ ሓንቲ ነገር ኣይከውን ይብለኒ። በል ፅቡቅ ጌርካ ስፈዮ ይብሎ። ሕጂ ናይ ታህዋኽ እዚ መስፈይ እዩ ነይሩ፣ ሽዑ ናይ ክፉፍ መስፈይ ነይሩ። ካብ ጅቡ ይፈልም ነይሩ። ሕልፍ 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 ኢሉ ይሰፍዮ። ሕጂ ኣብታ ጥቓ ኣንጎሎ ናይታ ጠይቂ ክበፅሕ ከሎ ወረቓቕቲ ይረኣያ ማለት እዩ። ኦሆ፣ ፈሲሱ? ኣይ፣ ኣብኡ ከሎስ ይረኣያ ከምዚኣ ኢለን ትረአ እታ ወረቐት። እሱ ካባይ ከይዲ ኢሉኒ ነዛ ነፀልኡ ተኸዲንዋ ዝፀንሐ ግፍፍ ኣቢሉ ኣብዛ መንኮቡ ግብር ኣቢልዋ ንቁልቁል ኮይኑ ይወርድ። ሕጂ ኣነ ኣብታ ላዕሊ በራኽ ምስ በፃሕኹ ነዛ ኣድጊ ሒዝዮ ጠጠው። እሱ ሩባ ታሕቲ ምስ በፅሐ ኣብቲ ምጭልቒት ንብሎ ኣሎ ነዛ ነፀልኡ ፈል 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 ኣብለለይ ማለት እዩ። ከይደ ወሪደ ኣለኹ ብለኒ። ኣነ ቦንዲን ነይራትኒ ናይ ርእሲ ክፍት ኣቢለ ካብዛ ርእሰይ ከዓ ከምዚኣ ገብረሉ። ከይዱ እንተረኣኽዋ ሕጂ እታ ጠይቂ ክፀዓዕን ኢለ ነታ ኣድጊ ክጎይ ኢለ እታ ጠይቂ ከም ጭድድ ኢላ ከምዚ ኢላ። ሕጂ ደኣ ኦሮማ ኢለ ከምዚኣ ገይረ ነቲ መፅዓን ናይ እንጉትኡ ገጅፍ ጨርቂ ጠንጢነ ነቲ እንጉታ ምእንቲ ከይበልዖ ኢለ ነቲ ኣድጊ ከም ቤት ርአ ነታጠይቂ ገብራ ማለት እዩ። ንኸይድ ብለኮ እዞም ኣምሓራ ሓደ ወዲ ሃገርና ሓደ ኣምሓራ ይጸናሕኒ። እንታይ ደኣ ኣቕቲርኪ ይብለኒ ሕጂ ብትግርኛ ይዛረበኒ። ዋላ ሓንቲ ድጽዕነለይ ስኢነ ሕጂ እየ ኣርየ ገለ ብሎ። ብለይቲ ኣርየ ክብለኒ እዎ። ኣበይ ዲኺ ሓዲርኪ ክብለኒ ገዛና። እንታይ ደኣ እሞ ኮንኪ ኣቕቲርኪ? ዋላ ሓንቲ ደጻዕነኒ ስኢነ ምሽ ብለካ ኣለኹ ብሎ። ደሓር ኣራንሺ ነይሮም ቁሩብ ነዘን ኣራንሺ ፍትሕ ፍትሕ ኣቢለ፣ ከምዚ ነይሩ ገጅፍ ጠጠው ኮፍ መበሊ ኣብ ኣውርድ ኣብለን። እንታይ እዩ ዝብለኒ? ኣራንሺ ይብሎ። ጉዕ በርበረ ተመላእኽ እንዲህ ክብለኒ። ኣይ፣ ኣይ፣ ኣረኹን ስለ ዝመሰየኒ እምበር ጉዕ በርበረ ደኣ መሊኡ ኣሎ ግራትና ደኣ ይብሎ። ኪድ በሊ ኢልኒ። ነዚ ኣድጊ ከምዚ ገይረ። እንተኾን ግዛ ኣድጊ ሒዝክዮ ይብለኒ። እሞ ክስዕረኒ እንዲ ደኣ እንድሕር ፈንየ ደኣ። እንድሕር ፈንየ ከይስዕረኒ ኢለስ ሒዘ ይብሎ። ኣነ ብጥበብ እየ ሕጂ ወይ ትነቓነቐኒ ዶ ወይ ቅልጥ ዶ ትብለኒ ሓደ ነገር ትብለኒ ኢለ ይኸይድ ብሎኮ ላዕላይ ይበጽሕ። ኣብ ብሎኮ ላዕላይ ከዓ ከምኣ። ኣብ ብሎኮ ላዕላይ ፈትሽ የብለኒ ሓደ መጽእ። ወላ ሓንቲ ይብለኒ ማዕረ እየ ብሎ። ኣራግፍዮ እንዶ ብለኒ። እንታይ እሞ ኣለዎ ዋላ ሓንቲ ብሎ። መጽእ ኢሉ ሕጂ ካብቶም ጉዕ ድቦም ዝነበርኩ ግደፍ፣ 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 ተው፣ ተው ብሎ። እንታይ ኮንካ ተሎ ግደፍ ኣዚኣ ቆልዓ እንድያ ንእሽተይ። ቀቲሩ እዩ ሕጂ ኪድ ግደፊ፣ ኪድ፣ ኪድ፣ ኪድ ብለኒ። ደሓር ዘይቲ እውን ካብአን ኣውፅእ፣ ኣውፅእ ኣቢለ እንኩም ብሎ። ግደፍ ኣይተጉድልዮ። ኪድ ዝሓድ ኢልኒ። ነዛ ወረቐተይ ሒዘ ኣቢለ ኸይደ ላጌቶ ምስ በጻሕኹ ቀላምጦስ እዩ። ደው ኣቢለ ነታ ኣድጊ ስሕብ፣ ስሕብ፣ ስሕብ ኣቢለ ኣውፅኤ ኣብዛ ሳንጣይ ገይረ እው። ስቕ ኢለ ኸይደ። ስቕ ኢለ ኸይደ እሶም ኣበይ ይጸንሑኒ? ኣብታ ናይ ሚዛን ደላ ኣብኣ ይጸንሑኒ ማለት እዩ። እቶም ጦር ላላ፣ እቶም ፈዳይን ኣብኣ ጸንሑኒ። መልእኽቲ ዝቕበሉ። እዚ ዘይትብልና ክንደይ እዩ እንዳለ እቲ ወዲ እሶም ኩሉ ግዜ እንድርእዩኒ። ኣነ ግን ኣይርእዮምኒ። እዚ ዘይትብልና ክንደይ ይብሉኒ፣ ክንድዚ ይብሎም፣ ንዕና ይበል እንዳሉኒ ንኩሰ ገጽና ንኸይድ። ነዚ ባሕቲ መስከረም ገጽና። ናብ ገጽና ምስ ከድና ኣብ ሓንቲ ካንሸሎ እያ እሶም ዝፈልጥዋ ኣብኣ ኣትዮም ኣራጊፎም ንዓይ ሻሂ ስትዮም ኮፍ ኣቢሎም እቲ ድጸሓፍ ጽሒፎም ከም ብሓድሽ እቲ ጠይቂ እዝን እዝን ከምዚ ከምዚ ኮይኑ ኢሎም ከም ብሓድሽ ነቲ ጠይቂ ገምጢሎም ቆርበት ኣምጺኦም ሰፍዮም ልድርፎ ኣውሪዶምኒ ኣብኡ የእትዮም። ካብኡ ኣብቲ ብሎኮ ክበጽሕ ከለኹ ብሎኮ ላዕላይ ብፍላይ ከም ገለ ዳርጋ ንብዓት ክስዕረኒ ደልዩ ፈሪሐ ደይኮንኩሲ ዝኾነ ነገር እቲ ስራሕናስ ኣተሓሳሲብኒ። ሕጂ ኦይ እንታይ ኮይነ እየ ከድወኪ ደኣ ዋላ ሓንቲ እንታይ እሞ ኣሎ እዩ ወፂኤያ እንድየ ዋላ ሓንቲ ኢለ ከምዛ ድብለኪ ምስ ገበርኩ ምስ መን ኣቲኺ ሰዓት ክንደይ ኣቲኺ ስጋብ እታ ሰዓታት እዮም ዝምዝግቡዋ ነይሮም። እንድዒ ሰዓት ክንድዚ ክንድዚ ኢና ተበጊስና ኣበይ ደኣ ኣብፂሐኪ ቀሺ ይብሉኒ። ላዕሊ ኣብፂሕኒ ወዲ ያዕቆብ ኣይበልኩምን ኣቦይ ላዕሊ ኣብቲ እንዳ ሸይተን ደብርሃን ኣብፂሕኒ ኢለዮም። ወይ እሶም ተራኺቦም ኣለዉ ተነጋጊሮም። ከይደ ኣነ ተን ደድልያኒ መፂእ እብራሂም ሽዑ ጸኒሕኒ። ድሕርዚ ሕጂ ብተብተብ ንዓይ ከይትልእኸኒ። ኣነ ዋላ ቆልዓ እንተኾንኩ ኣብ ሰንጠይ ገይረ እኮ እየ ከም ቅጫ ድኸይድ ዘለኹ። ጽቡቅ ጌርኩም እዚ ጠይቂ ትሰፍይዎ ወይ ከዓ እቲ ወረቓቕትኻ ኣይተብዝሕዎ ይብሎም። እሞ እስኪ ብናትኪ ኸ እንታይ ደኣ ክንገብር ይሕሸና ብለኒ ሕጂ እብራሂም። ዋላ ሓንቲ ኣነ ደኣ እሞ ብናተይ ደኣ ክሳደይ ርብሪቡ ተጻዒኑ። ዋላ ጠይቂ እውን ብዙሕ ተሒዙ ኣሎ። ሕጂ እቲ ካሴታ ከምዚ ጌርኩም ኣላግብዎ ነቲ ካሴታ ጥመርዎ ይብሎም። ደሓር ከብለኒ እተን ወረቓቕቲ ብኣኣ ተእትውወን። ዝኾነ ወረቐት ሓያለይ ክትሕዘልኩም እያ። እቲ መላገቢ ወረቐት ግን እቲ ጣውላ ግን ረጒድ ግበርዎ ይብሎም። ሓራ ኢሎም ምስ ኣቦይ ረጒድ ገይሮም ልቑብ ካሴታ ከምዚ ገይሮም ይገብርዎ። ብድሕሪኡ ኣብኣ የእትዮም ምስ ኣተዉ ስምር ስምር ኣቢሎም ጽዒኖም ከኣ ንኣቱ። ፋርማሲ ቁጽሪ 1 ሲ ኣነ ዘይደለኩ ኣነ ዘይኣተኽዎ ገዛውቲ ኣብኡ የለን። ሓንቲ ወረቐት ሒዘ ምስ ከድኩ ጥቓ ማሰራቲ ሓማሴን እያ፣ ቤት ሪኣ ጸልማት እያ። ኣብኣ እትው ኢለ ቁሊሕ ቁሊሕ ኢለስ እተው ኢላኒ ከም ሰራሕተኛ ዓይነት ኮይና እያ ትረኣየኒ እምበር ዋላ ፈዳይን እያ ከማነይ። እተው ትብለኒ። ፈልጥያ ነርኪ ኢኺ ማለት እዩ። ኣይ፣ ቅድሚ ወዲ ያዕቆብ ጥራሕ እዩ ዘርእየኒ እታ ገዛ። እተው ኢላኒ፣ እተው ኢለ፣ እተው ተልኩ ክልተ ስካላ ስካላ ድይብ ኢለ፣ በዚ በል ኮፍ በሊ ትብለኒ ሕጂ። ብድሕሪ ሕጂ ቤትሮ እዩ ዘሎ ብድሕሪ። በዚ ከዓኒ ኣፍ ደገ ስሕብ ኣቢላ በዘን፣ እዘን ክታብ ኣምሎቕ ኣቢላ ወሲዳ ልክዕ ከም እንጌራ ከዓ ኣሲራ ኣፍያንያትኒ። እሳ ረኣትኒ፣ ኣነ ረኣኽዋ። ኢዳ ጥራሕ ተሕልፈለይ ደላ። እ? ኢዳ ጥራሕ ተሕልፈለይ ደላ። እታ ክንዲ እዚኣ እያ እታ መሕለፊት ናይ ኢድ ጥራሕ። ሕጂ ኩሉ ብጣውላን ብቤትሮን እዩ። ኣትያ ከምዚኣ ገይራ ውስድ ኣቢላ ነዘን ክሳደይ ምሕቕ ኣቢላ እንደገና ከምአን ገይራ ትወስደለይ። ኣትየ ወዲ ያዕቆብ በታ ኣንጎሎ ጸኒሕኒ ንዕናይ በል ይብለኒ። ንዓናይ በል ኢለዮ። ኣብ እንዳ ጣውላ ኩሉ ግዜ እንዳ ጣውላ ድላይና ኢና ንሰርሓሉ ነይርና። ገጅፍ ካንሸሎ እዩ። ብዙሕ ዕድጋውቲ እዮም ዝእከቡ ነይሮም። ብዙሕ ሰብ እዩ ዝእከቦ ነይሩ። ኣይትጥርጠርን ኢኻ። ዋላ እንተጠርጠሩኻ ከማን ዝኾነ ነገር ስጋብ ትጥርጠር ኣይትሰርሕን ኢኻ ነይርካ። ሸቃጦ ኢኻ ትበሃል። ኩላኻስ ሸቃጦ ኢኻ ትበሃል። ኩላኻ ሰብ ዘይትኒ ግርፋ ሓፈሻዊ ኢና ነይርና። ንኣቱ ድዋዕዋዕ ኢና ንብል ነይርና። ከምኣ ጌርና እንዳ ጣውላ ምስ መጻኹ ወዲ ያዕቆብ እንታይ ኢለ ከምዚ ከምዚ እኮ እያ ገይራኒ ሓንቲ ኣትየስ ኣሳ ሪኣትኒ ኣነ ይረኣኽዋ ግን ደበና ዓይነት ኮይኑ ርኢ ተርእኒ ገለ ይብሉ። ሕጂስ ንዓይ ከምኣ ኢልክኒ ኣለኺ። ዝሕርዛ ሕጂ ግን ከምኣ ከይትብሊ። ካብ እንታይ ኣምጺእኺ ከምኣ ኢልክኒ ይብለኒ። ደሓር እሞ ተጋግየ እየ። ስለምንታይ ከ ከምኣ ኢለካ ኢለ ኣነ ሽዑ ምስ ነብሰይ ጥራይ ተኣሽሙ ኮይነ። ኬድና ኣቦ ኢለዮ። ድሕርዛ ሕጂ ከምታ ቀደሙ ብግዳም ግዳም ጥራይ ወዲ ያዕቆብ ክቀበለኒ። ኣነ እንዳ ሰብ ገዛ ይኣቱን ይብሎ ኣሎ። ኣበይ ኣበይ ኣትየ ክብለኒ። ኣብዛ ከምዚ ኣብዛ ከምዚ ኣብዛ ከምዚ ኣትየ ኢለ። ወዲ ያዕቆብ ዶ ኣትይዋ ነይሩ ይብለኒ። እወ ደሓን ወዲ ያዕቆብ ዶ ኣትዋስ። ምናልባት ተሃሚልኪ ከይትኾኒ ኣብ ዝኾነ ነገር ኣቲኺ ከይትኾኒ ኢለዮ። ብቁፅሪ እንድየ ዝኸይድ ይብሎ። ቁፅሪ ክንዲ እዚኣ እታ ገዛ ኣፍ ደገ ኣብለኒ ብክንዳኣ እታ ቁፅሪ ሪኤ ይኸይድ ኢለዮ። ብኸምኣ ንኸይድ ሓደ መዓልቲ ኣቦይ ናይ ግድን ክትኣቱ ኣለካ ይብልዎ። ኣቲ ኣይኣቱን እየ መሓሩኒ። ኣነ ኣይኣቱን እየ ሕጂ ትኸብደኒ ኣላ ኩሉ ነገር ከብደኒ ኣሎ ይብሎ። ደሓን ናይ ግድን እቶ ጥራይ ይብልዎ። ኣብዚኣ ኮይኑ ደየፋንወልኩም ይብሎ። ደሓን እቶ ጥራይ ኢሉ እሞ ይኣቱ። ሓሙሽተ ኣድጊ ሽዑ ሒዝና ኣቲና። ሓሙሽተ ኣድጊ ሒዝና ምስ ኣተና እዞም ሓሙሽተ ኣድጊ ነናቶም ብምሉኡ ተጻዒኖም እዮም ዘለዉ። ኣትዮም ብሎኮ ንኣቱ ዳዕሺ ይብልዎ። ኣቦይ ተኣዳዲሙ ነዛ መስቀል ኣሰልም ኣብሎም። ካብዚ ኣድጊ ፍታሕ ኣቢሉ ነዛ ጉዕ በርበረ ህብ ኣብሎም። ኣብሎ ኢዱ ካብልዎ ነብሎ ኢሉ ቻቻቻቻ ኢሉ ኣቦይ ፍልይ ኣብሎም። ሕጂ ወዲ ያዕቆብ ነይሩ ጎኒ ጎንና እዩ ድኸይድ። እሱ ጠጠው ኣይብልኒ ምሳና። ምስ ድዋዕዋዕ ህዝቢ ጥራሕ እዩ ድሓልፍ። ከይዱ ብሎኮ ላዕላይ ከዓ ከምኣ ንሓልፍ። ብሎኮ ላዕላይ ምስ ሓለፍና ሕጂ ኣበይ ኢና ኣቦ ብሎ። ደሓን ንዕናይ ጥራይ ይብለኒ። እተን ገዛውቲ እኳ ረሲዐየን ኣርባዕተ ኣስመራ ንኣቱ ማለት እዩ። ብማይ ማውዛን ጌርና። ኣርባዕተ ኣስመራ ምስ ኣተና ኣራግፍዮም በሉ እዞም ኣእዱግ ኢልኒ ኣብ ሓደ ገዛ ንኣቱ። ኣብ ሓደ ገዛ ኣቲና እዚ ኩሉ ወረቓቕቲ ዋላ ሽጉጥ ኩሉ እዩ ነይርዎ ሽዑ። የራግፎ ኣቦይ ማለት እዩ። ኣራጊፉ ኣብኡ ቡን ስተዩ ኣቦይ ቀሺ ኢላቶም ደሓን ኣይሰትን እየ ትብጻሕ ከኣ ኣለኒ ተሃዊኸ ኢልዋ ንሹቕ ንኸይድ ማለት እዩ። ሹቕ ምስ ከድና ማሳራት ሓማሴን ንዕበለ ኺዱ ይብሉኒ። ማሳራት ሓማሴን ኣብ ኣቦይ ተኽለኣብ ተኺለ ኸይድ። ኣቦይ ተኽለኣብ ኣቦይ እንዲ ደኣ ልኢኹኒ ይብሎ። ደሓን ስቕ በሊ እዛ ጓለይ ኣዳልየዮ ኣለኹ ባዕለይ። ኢሉኒ ኣቦይ ተኽለኣብ ኮፍ በሊ በዛ ጥቓይ መንበር ኢሉኒ ኮፍ እብል። ሕጂ ሓደ ምጽእ ኢሉ ዋላ ፈዳይን ከማን ክኸውን ይኽእል ወይ እንታይ እዩ እስኪ ንዒ ኢሉ ብዛ ጥራይ ኮፍ ኢሉ ነዚ ምእዳወይ ከምዚኣ ገይሩስ ከምዚኣ ገይሩ ይጥውቐን። ሕጂ ግደፍ ግደፍ ኢድካ ኣክብ እብሎ። ንኣቦይ ተኽለኣብ እዚኣስ ቤት ጽሕፈት ድያ ትሰርሕ ወይስ እንታይ ኢለ እየ እብሎ። እንዳረኣኻያ እዚኣ ውልዶ ቆልዓ ግደፍ ዝወደይ ኢልዎ። ነዘን ወረቓቕቲ ከምዛ ድብለካ ዕሽግ ኣቢሉ ኣቦይ ተኽለኣብ ኣትዩለይ ድዩ ቀሺ ይብለኒ። እወ ተጠንቀቕ በሊ። 12 ኢለፍ እየ ሂበኪ ዘለኹ ወረቐት። እዚአን ንቐሺ ትብዮ ይብለኒ። ትኽ ኢለ ኣቦይ ኣብታ ኣርባዕተ ኣስመራ ጸኒሕኒ ነዘን ወረቐት ሒዘ ንመጽእ። ኣቦ እንሆ እብሎ። ኣቦይ ሽዑ እዚ ድዩ ይበሃል ኣነ ይረኣኹን ኣብዞም ኣእዱግ ብምሉእ ክንድዚ ሒዝና ዝኣተና ይጸዓኑ ማለት እዩ። ኣቦ ይብሎ ብየን ደኣ ክንሓልፍ ኢና እብሎ። እይ ከይንፍተሽ ፈሪሐዎ ኣምላኽ ኣሎ። ሎሚ ተወጺኤ እዛ ሰበይቲ እንታይ ድያ ሃብክኒ ክብላ ንማርያም። ኪዳነ ምህረት ኣላ ምሳይ ይብለኒ። ንዓና ሕራይ ደሓነይ ዋላ ሓንቲ እብሎ። ደልሖም እዮም እቶም ኣእዱግ። ሒዞም ኣለዉ መዓት ንብረት። መዓት ንብረት ብላዕሊ ግን ተመሳሳሊ ናይ በርበረ ናይ ሽሮ እምበር እዚ ዘይበሃል ንብረት እዩ። ሕጂ ሓደ ኣድጊ ካብኦም ክዳውንቲ ድሓዘ ነይሩ። ሕጂ ክሻ ምልእቲ እያ ተሸሪባ ነይራ መሸማዕ ምሉእ። እዚ ክሻ ዓቢ ብላዕሊ ተገይሩ። ደሓር እዚኣ ጥራሕ ኣቦ ተፍርሓና ይብሎ። ደሓን ደሓን ድዩ ሓርጭ እዩ ልቢ ክብለኒ። ሕጂ ንዓይ ኣይነገረንን። ክልቴናስ ንጓራራሕ ኢና ነይርና ምስ ኣቦ። ደሓን ኢለ ትም ኢልና ንኸይድ። ኣብ ብሎኮ ሕጂ እንዳ ሻሂታት ነይሩ ሽዕኡ። ነይ ንዕቲ ቆልዓ እለዮም በዚ ሻሂ ክንሰቲ ኢና ብለን። ቀሺ መፂሎም ብምልኦም ኣብኣ ሰትዩ። ሰትዩ ቦይ ክፍልፍል ኣብለሎም እንዳ ስዋ ነይሩ፣ ስዋታት ከፍለሎም ብሎኮ ላዕላይ ከምኣ ጌርና ንሓልፍ። ብሎኮ ታሕታይ ከዓ ከምኣ ንመፅእ። ብሎኮ ታሕታይ ከዓ ነናእሽቱ ሻሂታትን ገለን ነይረን ከዓ ኣብኣ ከዓ ስዋ ድዩ ሻሂ ድዩ ክፍል ኣብልሎም ከዓ ኪድ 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 ይብልዎ። ሕጂ ኣነ ቅድሚኡ ሓፍ ድብል። ኣታ ኣቦ ዘመዱ እኮ እዮም እንዲም ደኣ ፋሕፋሕ ኢሎም ኢለ ንዘመዱ ክቻቻ ኢለ ይሓልፍ እብል። ኣበይ ጸንሑና ሕጂ እቶም 12 ሰባት ንላጌቶ ሕልፍ ኢሎማ ረሲዐያ። ቀለምጦስ ኣለዋ። ስቕ ኢሎም ከምዚ ኣብ ጎቦ ድሸኑ ደለዉ ከምኡ ይመስሉ። ኣቦይ ኪድ በልበል እዮም ዞም ኣእዱግ ኢሉኒ። ኣብዛ ናይ ኣደይ መንሽሙ ሻሂ ትገብረላ ነበረት። ኣብኣ ጽግዕ ኢሎም እዮም ነዘን ወረቐቶም ህብ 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 ኣቢልዎም። ሕጂ ፋሕ ኢልኩም ናትኩም ጉዳይ እያ፣ ፋሕ ፋሕ ኢልና ንውረድ ኢልዎም። 12ኦም በበይኖም ወሪዶም። ንሕና ከይተፈተሽና ወሪድና። እንታዎት እዮም እዞም 12? ፈዳይን እዮም ነይሮም። እሶም ወሪዶም፣ ንሕና ሽዕኡ ኣብ ታሕቲ እንዳ ብሸይ ተወልደብርሃን ዝበሃል ኣሎ ፍርቂ ዓቐብ ኣብኣ ንጸንሖም። ኣብኣ ጸኒሕናዮም እንዳ ሻሂ ነይራ ኣስላም ገለ መለ ሻሂ ድገብሩላ ኣብኣ ኮፍ ኢልና ጸኒሕናዮም። መጺኦም፣ መጺኹም? እወ። ጽቡቕ። ሞት ከም ኣዳም ሽዑ ኣቦይ። ተመስገን። እንቋዕ ደኣ እስኹም ካብዚኣ ወጻኹም እምበር ዋላ ሓንቲ ሕጂ እዛ ሰበይቲ ምስ ወዳ ኣይገደፈትንን ኢሉ ኣቦይ ይኸይድ። ክላ ኣቦይ ከኣ እንታይ ሞት ከም ኣዳም ክሳዕ እሞ ኣቦይ ደኣ ሞት ከም ኣዳም ምሰልካ ንህንደይ መዓልቲ እዩ እዚ ኢለ ሽዓ ኣመሊቓትኒ። እዋእ እሂ ንኽንደይ መዓልቲ ደኣ ክሳብ መወዳእታ። ደሓን ምድሪኣስ ዓባያ እዚኣ። እዚኣ ምድሪኣ ዓባያ ምስ ጎንጓለይ ንዕናይ ጥራይ ይብለኒ። ንኸይድ እሶም ገዛና ከይተኣለዩ ሽዑ እዞም ድብለኪ ደለኹ ትኽ ኢሎም ሓሊፎም ኣብኣ ጸኒሕዎም። እዚ እብራሂም ወዲ ዓዲ ኣቤቶ ትኽ ኢሉ ሒዝዎም ከይዱ። ምስ ኣእዱጎም ተጻዒኖም ከይዶም። እዚ ኩሉ እዚ ክገብር ግን ኣነ ዋላ ሓንቲ ድምቢ ርእሲ ኣይብለኒ ነይሩ፣ ኣይፈርሕን እየ ነይረ። ዋላ ሓንቲ ኣቦይ ከዓ ብዙሕ ኣተባብዓና ነይሩ። ዋላ ረመየኒ ሓደ ግዜ ንኽኣቱ ንድርፎ እሶም የዳልዉ ጠሚና ኢሎም ንሮማ ክመፅዋ በዓል ባይናክ በዓል ወዲ ያረድ ድብልዎም ነይሮም ብዙሓት። ሕጂስ ዕንጨይቲ እኳ የብለይ መሰከሚ ኢላቶም ዘይትርስዓኒ። ዕንጨይቲ እኳ የብለይ ኢልክና የለን እንድዮም ሙሴን ምስጋናን እቲ ኩንታል ዕረ ኸ ኣበይ ጌርክዮ ኢሎማ። እዞም ኩሎም ሽዑ ክስሕቑ ኩንታል ዕረ ሕጂ ሕጂ ትረኽቡ ጽባሕ ኣይትረኽቡ። ኣስመራ እየ ድኸይድ ዘለኹ ኣነ ኢለዮም ከምዚ ናይ ቆልዓ ነገር በቃ ብኣ ገይረ ተዓረ ኣይኣበኽዋን ዝገበረት ገይሮም ገዛና ይስንክትሎም ነይሮም። ኣነ ነስመራ ጥራይ ሽዑ ይኸይድ ነይረ። ዝዓበየ እዩ ነይሩ ሽዑ እቲ መንገዲ። ዝዓበየ። ብዙሕ እዩ ነይሩ ረሲዐዮ እምበር። ጸላኢ ጥሒስኪ እሞ ኸዓ ንእሽተይ። ሕጂ ብድሕሪኡ ንመጽእ እንዳ ጎበዝኩ ምስ መጻኹ ንዕናይ በላ ኣብ እሞኺ ከርእየኪ እየ ኢሉኒ እሞ ኣብ እሞይ ምሕረት ንመጽእ ማለት እዩ። ንመጽእ እቲ ድበዝሕ ሽዕኡ ኣቦይ ኣብኡ ምስ ኣላለየኒ እንዳ ቀሰነ ከይዱ። ምሕረት እዛ ቆልዓ ተመጺኣትኪ ከምዝን ከምዝን ይብላ። ኣይ ወይ ቀሺ ከስተ ሓወይ ንዓና ኮይኑስ ሕጂ ከኣ ንደቅና እዚኣ ከኣ ኣርኪባ ኢላቶ። እቲ ምሓራይ ድብለኪ ደለኹ ሰብኣየይ ይጸንሓኒ። ንዓና ውሽጢ የሕሊፋ እንጀራ ድዩ ሻሂ ድዩ ሂባ ከኣ ትሰደና ነይራ። ኣሞኹም እኮ እዩ ማለት። እዚኣ ምሕረት ድብለኪ ደለኹ። ኣሞ ኢና ንብላ ጓል ዓዲ ስለ ዝኾነት። እወ። ኣሞይ ምሕረት ኢና ንብላ። እሳ ትኸይድ ነቦይ ኣብኣ ገዲፈዮ ይኸይድ። እሶም ዝሰርሕዎ ንበይኑ ዋላ ኣነ እውን ድሓር ካብኦም ተፈልየ ዝሰርሖ ከኣ ብዙሕ ነይሩ። እብራሂም ሽዕኡ ምስኦም በጀካ ወዲ ያዕቆብ ምስ ቀሺ ትራኸቢ ምስ ዝኾነ ነገር ትራኸብዮ ምኽንያት የብልክን ኢሉኒ። ምስ ወዲ ያዕቆብ ክሳብ ተመርዕዩ ሓሪሳ ሰበይቱ ትጥመቕ ክዳውንቲ መጠመቒ ናይ ወዱ ሒዙ እንዳኸደ እዩ ወዲ ያዕቆብ ብለኮ ተታሒዙ። እውይ ተታሒዙ ዶ ንምሸቱ? ተታሒዙ። እዎ፣ ንምሸቱ ተታሒዙ ተረሽኑ ኣብ ሰምበል መይቱ። ማርያም ግቢ መይቱ። ሽዑ ካብኡ ንነው እንዳተፈርሐ እንዳተፈርሐ ከይዱ፣ ዋላ ደው ኣብልዋ ከማን ሽዑ ንዓይ ተባሂሉ ከይትንቀሳቐስ ተባሂሉ እብራሂም ደው በሊ። ሕጂ እንታይ ኢልዎ ሽዑ ንእብራሂም ዘይትርስዓኒ እብራሂም ነቦይ። ምሳኺ ከሎ ድዩ ዝተሓዝ? ላላ፣ እሱ ንበይኑ እዩ። ጥምቀት ሰበይቱ ነይሩስ ክዳውንቲ ናይ መጠመቒ ናይ ወዱ እንዳኸደ ከሎ እዩ ሒዞሞ። እተን ክዳውንቲ ከማን ኣየቐመጠንን። ኣብታ ብሎኮ መገዲ ከረን ጸኒሖም ሒዞሞ እሱ ንግቢ ኣትዩ ካብኣ ንንው ሽዕኡ ዋላ ሓንቲ ነገር ሽምክን ለውጥ ኢልኒ፣ ንዓይ ሽመይ ተለውጥ ይኸይድ ነይሩ። ሽዑ ነቦይ እቲ ወረቓቕቲ ንበይኑ ግበሮ ኢልዎ። ዝኾነ እቲ ገዛውቲ ትኸዶ ዝነበረት ኣቋርጽዮ በላ ኢልዎ። ደሓር እብራሂም ዝለኣኸኒ ንበይነይ ይኸይድ ነይረ። እተን ገዛውቲ ኣይገደፍክወንን። እምበሽ ካብቲ ናይ ወዲ ያዕቆብ ዝለዓለ ኸዓ እዚ ፋርማሲ ቁጽሪ 1 ኢልኪ ኪዲ ክሳብ ኩማሰራት ሓማሴን ኢልኪ ኣርባዓ ኣስመራ ብምሉ ኢልኪ እዚ ሽዑ ኣነ ካብ ወዲ ያዕቆብ ንላዕሊ ኸዓ ብድሕሪኡ ኸዓ ኣነ ኣትየዮ ማለት እዩ። ሕጂ እቲ ዕለት ድዩ በይንኺ ነብስኺ ክኢልኪ ትሰርሒ በቃ ጀሚርኪ። እቲ ዕለት ድዩ እቲ ገለ ድዩ ግን ኣይሕዘን እየ ነይረ። ደሓር እብራሂም ግን ይጽሕፎ ነይሩ ምስ ኣቦይ ኮይኑ፣ ወሓለ ግዜ ስኢልካ ኣምጻለይ ናይ ብንእሽተያ ኮላ መንዲል ገይራ ንጎም እንተኣተወት ኮላ ኢልዎ ኣቦይ ስኢሉ እንካ በል ኢልዎ። ዋላ ገዛና ከማን ኣይፈልጥዋን እዮም ነይሮም። ምስ ሃቦ እዚኤን ናትካ፣ እዚኤን ናታ፣ እዚኤን ከኣ ናይ ሮማ። ኩሉ ግዜ ናትኩም ዝተፈላለየ ግበሮ። ክትሓብኦ ከለኻ ከኣ ምስ ናይ ደቂ ኣራዊት ኣይትሕብኣዮ። ናይ ደቂ ኣራዊት ንበይኑ፣ ናትካ ንበይኑ ሕብኣዮ ይብሎ ነይሩ። ሕጂ ናይ ደቂ ኣራዊት ስጋዕ ሕጂ እዩ ዝዝከረኒ፣ ክንድዚ ዓራት እዩ ነይሩ እቲ ሳንዱቕ። ሓፍ ኣይብልን እዩ ነይሩ፣ እዚ ዘይበሃል ሕግይግ እንዳለ ኣቦይ ቁምጣ ዓጢቑ እዩ ዝኸይድ ነይሩ። ሓፍ ኣቢሉ በለስ ነይሩ ብልዕሊ ገዛና፣ ከም ስርዓት ገዛ ሰርሓሉ ነይሩ። ኣብኡ ይሓብኦ። እዚ ፊስቶታት ነይሩና ናይ ሓርጭ፣ ነቲ ሓርጭ ገልቢጣ ሮማ ነቲ ናይ ደቂ ኣራዊት ንብረት ትሓብእ ነይራ። ከይዶም ደሓን እዩ ክበሃል ከሎ ኸዓ መሊስና ኸዓ ሕግይግ እንዳልና ኸዓ ካብ ጎቦ ኸዓ ነውርዶ ነይርና። እዚ ቃልሲ ሓያል እዩ። እቲ ቃልሲ ከዓ ጥዑም እዩ። ሽዑ ጥዑም እዩ ነይሩ። ዋላ ሕጂ ከማን ጥዑም እዩ። ብጣዕሚ። ምስ ሓለፈ ክትዝክሮ ከቢድ እምበር፣ ከቢድ እዩ። ከመይ ጌርካ ንጸላኢ መኪትካ ስልኳ ጥሒስካ ክትከይድን ብህይወት ክትምለስን ቀሊል ኣይኮነን። እዎ፣ እሱ ደኣ። ሽዑ ግን ክቱር ድልየትን ፍቕሪ ሃገርን ስለ ዝነበረ፣ ምናልባት፣ ምስጋና የቐንየልና በሊ። ብጣዕሚ የቐንየልና። እቲ ምዝካርኪ ሓደ ብሓደ ብጣዕሚ ኣድኒቐኪ። ብስም መደብ ሳይዳ ብጣዕሚ የመስግነኪ።